ኩላትና ናብ ሉቃስ ምዕራፍ 12 ንኽፈት እሞ ናይቲ ዝሓለፈ ዝተማሃርናዮ ትምህርቲ መስቀል ዝብል ካልኣይ ክፋል ክንርኢ ኢና። 49 ጀሚረ ከንብብ እየ። ናብ ምድሪ ሓዊ ክድርቢ እየ ዝመጻእኩ፣ ሕጅስ ብጀካ ምንዳዱ እንታይ ይደሊ ኣለኹ? ዝጥመቓ ጥምቀት ኣላትኒ፣ ክሳዕ እትፍጸምሲ ከመይ ከ ዘይጸበኒ ኢሉ። ናብ ምድሪ ዶ ሰላም ከምጽእ ዝመጻእኩ ይመስለኩም ኣሎ? ምፍልላይ ደኣ እምበር ኣይኮነን እብለኩም ኣለኹ። ካብ ሕጂ ሓሙሽተ ኣብ ሓንቲ ቤት እንተኾኑ፣ ሰለስተ ካብ ክልተ፣ ክልተ ድማ ካብ ሰለስተ ክፈላለዩ እዮም። ኣቦ ካብ ወዱ፣ ወዱ ድማ ካብ ኣቦኡ፣ ኣደ ካብ ጓላ፣ ጓል እውን ካብ ኣዲኣ፣ ሓማት ካብ መርዓታ፣ መርዓት እውን ወዲ እውን ካብ ሓማት ክፈላለዩ እዮም። መሊሱ ኣብ ማርቆስ ምዕራፍ 10 ቁጽሪ 38 ድማ እንታይ ኢሉ? የሱስ ድማ ትልምንዎ ኣይትፈልጡን ኢኹም ኢሎም ንደቂ ዘብዴዎስ ሓደ ብየማንካ ሓደ ብጸጋምካ ኣቐምጠና ምስ በሎ፣ እታ ኣነ ሰትያ ጽዋእሲ ክትሰትይዋ፣ ጽዋእሲ ትሰትዩ፣ እታ ኣነ ዝጥመቓ ጥምቀት ዶ ክትጥመቑ ይከኣለኩም ድዩ? በሎም። ንሳቶም ከኣ ይከኣለና እዩ በልዎ። የሱስ ከኣ እታ ኣነ ዝሰትያ ጽዋእሲ ክትሰትይዋ እያ፣ ነታ ኣነ ዝጥመቓ ጥምቀት እውን ክትጥመቕዋ ኢኹም ኢልና ማለት እዩ። ኣብ ሮሜ ምዕራፍ 6 ኸኣ ወይስ ብክርስቶስ የሱስ ተጠመቕና ዘበልና ኩላትና ብሞቱ ከም ተጠመቕና ኣይትፈልጡን ኢኹም ኢልና ማለት እዩ። ስለዚ ኩሉ ሳዕ ብዛዕባ መስቀል ክንሓስብ ከለና ብዛዕባ እንታይ ኢና ንሓስብ ዘለና? ብዛዕባ ሞት ኢና ንሓስብ ዘለና። ሓቂ ኣብ መስቀልሲ በቲ ኔጌቲቭ ሳይዱ እንድሕር ርኢናዮ ሞት፣ ስቓይ፣ ቃንዛ፣ መግረፍቲ፣ ሕፍረት እዩ ዘለዎ እምበር በቲ ኔጌቲቭ ሳይዱ ማለት እዩ። ብወገን ንዓና ኸኣ ፖዚቲቭ ሳይድ ኣለዎ፣ ምድሓን ረኺብና፣ ሕድገት ሓጢኣት ረኺብና፣ ናይ ዘለኣለም ህይወት ረኺብና ኣብኡ ማለት እዩ። መንገዲ መስቀል ክንከይድ ከለና፣ ብዛዕባ መንገዲ መስቀል ክንዛረብ ከለና፣ ብዛዕባ ትምህርቲ መስቀል ክንዛረብ ከለና ድማ ጎይታ እንታይ ዝብለና ዘሎ? ናብ ምድሪ ሓዊ ክድርቢ እየ መጽየ፣ ነታ ኣነ ዝሰትያ ጽዋእ ድማ ክትሰትይዋ ኢኹም፣ እታ ኣነ ዝጥመቓ ጥምቀት ድማ ክትጥመቕዋ ኢኹም ክብል ከሎ ኸኣ ንርኢ ማለት እዩ። ስለዚ ኩሉ ሳዕ ብዛዕባ መስቀል ክንሓስብ ከለና ምድሓንና ጥራሕ ዘይኮነ ንሕና ክንከዶ ዘለና መንገዲ እውን ከም ዘሎ፣ ንሕና ክንሰትያ ዘለና ጽዋእ እውን ከም ዘሎ፣ ጎይታ እኳ እታ መራር ጽዋእ፣ እታ መጻጽ ጽዋእ እኳ ሰትይዋ እንተኾነ፣ እታ ንሕና ንባረኻ በረኸት፣ ናይ በረኸት ጽዋእ እኳ እንተሰትያ እንተኾነ፣ ኣብ ናብራ ክንነብር ከለና፣ ኣብ ጉዕዞ ክንነብር ከለና ግና ኩላቶም ናይ ኣምላኽ ሰባት፣ እቶም መንገዲ ክርስቶስ ዝመላለሱ ብምንታይ ሓሊፎም እዮም? ብመንገዲ መስቀል ሓሊፎም እዮም። እዚ ኸኣ ኣብ ሕጂ በጺሑ ኣባና መጺሑ እውን ዝተርፍ ነገር ኣይኮነን ማለት እዩ። እታ መንገዲ ሓቂ እያ። ሓንቲ እያ ምሽ? ዳዊት ኣረጸስ ናብታ ናይ ዘለኣለም መንገዲ ምርሓኒ። ናይ ዘለኣለም መንገዲ እንታይ እያ? እታ መንገዲ መስቀል እያ። መንገዲ ምዕራፍ 7 ናይ ማቴዎስ ከ እንታይ ኢሉ? ሓንቲ ገፋሕን ጸባብን መንገዲ ኣላ ኢሉ። እታ ገፋሕ መንገዲ ብዙሓት ብኣ ይሓልፉ ኢሉ። እታ ጸባብ መንገዲ ግን ንዓኻ ንጎይታና ትኣክል፣ በቃ በታ ጸባብ መንገዲ ክንኣቱ ክንጋደል እዩ ዘለና ማለት እዩ። እታ ማዕጾ እንታይ እዩ? ክራይስት እዩ እቲ ማዕጾ። ክብሪ ንኣምላኽ። ኣነ ደገ ኣባጊዕ ኢሉ ሓቂ መእተዊ ኩላትና ኣቲና ኣለና ማለት እዩ። ምስ ኣተና ግን ኤኒ ትመርጽ ናትካ ቾይስ እዩ። ወደ መዝሙር ክትከውን ወደ መዝሙር ንኸይትኸውን ግን ናትካ ምርጫ እዩ። ክብሪ ንኣምላኽና ይኹን። ምድሓን ረኺብና ነፍሲ ወከፍና ሓቂ ብዛዕባ እታ ጸባብ መንገዲ ክንሓልፍን በታ ገፋሕ መንገዲ ክንሓልፍን ግን ናይ ምርጫ እዩ። ከምቲ ማቴዎስ ክነጽንዖ እንዲና ግን ናይ ናብራ መስቀል፣ ናይ ናብራ ጉዕዞ ክንማለስ ከለና ናይ ምርጫ እዩ ማለት መንገዲ መስቀል። ክብሪ ንኣምላኽና ይኹን። እንተዘይደሊኻ ገፊሕ ቦታ ኣሎ፣ ኩሉ ሰብ ዝማለስሉ እንጀራ ዝሰብኩሉ ስብከት ኣሎ፣ ናብኡ ከድካ ትሰምዕ ትኽእል ኢኻ። ጸባብ መንገዲ ኸኣ ኣላ፣ እስኻን ጎይታን ኮንካ ትሓልፋ ማለት እዩ። ስለዚ ኩሉ ሳዕ ብዛዕባ መንገዲ ክንሓስብ ከለና ምርጫ እዩ። ነፍሲ ወከፍና ምርጫ ኣለና። ጎይታ እንታይ ዝብለካ? ክትስዕበኒ ትደሊ ዲኻ እዩ ዝብለካ። እወ ተኢልካ ንዓና በዛ ጸባብ መንገዲ መስቀልካ ተሰኪምካ ንዓና እዩ። እቲ ነፍሱ ብዛ ምድሪ እዚኣ ዝረኽባ እሱ እንታይ ክገብራ ኢሉ? ከጥፋ እዩ። እቲ ዝረኽባ ኸ? እቲ ዘጥፋ ክረኽባ እዩ፣ እቲ ዝረኽባ ኸ ከጥፋ እዩ። ክብሪ ንኣምላኽና ይኹን። ኣብዛ ምድሪ እዚኣ ህይወትና ነብስና ንሕና ኣጥፊእና እያ፣ ዳሕራይ ክንረኽባ ኢና። ኣብዛ ምድሪ እዚኣ እንተራኺብና ሕጂ ግን ዳሕራይ እንታይ ክንገብራ ኢና? ክንስእና ክነጥፋ ኢና። ክብሪ ንኣምላኽና ይኹን። ስለዚ ምርጫ እዩ። ጎይታ ኩሉ ኣፍሊጡ ሰዓበኒ እዩ ዝብል ማለት። ስለዚ ናብ ምድሪ ጎይታ እንታይ ክገብር እዩ መጺኡ? ሓዊ ክድርቢ እየ መጺአ ኢሉ። ክብሪ ንኣምላኽና ይኹን። ኣብ ካልእ ጽሑፋት እንተ ደኣ ርኢና ንምንታይ ዕላማ እዩ ጎይታ መጺኡ እንተ ደኣ ኢልና፣ ንኣብነት ኣብ ሉቃስ ምዕራፍ 9 ወዲ ሰብ ንጥፉኣት ክደልን ከድሕንን እዩ ዝመጸ ኢልዎ። ግን ብዛዕባ እዚ ክዛረብ ከሎ ኣብ ምዕራፍ 10 ከዓ ኣነ ህይወት ምስ ተረፋ ክረኽባን ከረክባ እየ ዝመጻኹ ከዓ ኢልና ኣሎ። ሪኢኹም ኣለኹም? ኣብቲ ንጥፋኣት ከለልን ከድሕንን እዩ ዝምፅእ፣ ኣብታ ህይወት ምስ ተረፉ ክረክብ እየ ዝመፅእ ኢሉ፣ ኣብዚ ኸዓ ንምድሪ ሓዊ ክድርቢ ኢኻ መፅእ። ክብሪ ንኣምላኽ ይኹን። ስለዚ ጎይታ ሲ ከድሕነና ጥራሕ ኣይኮነን ከዓ መፅእ፣ ሓዊ ንምድሪ ከላባዓላ እንኮላ ይመፅእ። ስለዚ እቲ ሓዊ ብብዙሕ ወገኑ ክንሪኦ ኢና። ናብ ምድሪ ሰላም ከምፅእ ኢለ ኣይኮንኩን መፅእ ኢሉ፣ እንታይ ደኣ ሰይፊ ከምፅእ ክፈሊ እየ መፅእ ኢሉ። ክብሪ ንኣምላኽና ይኹን። እንታይ ገብር ይመፅእ ጎይታ? ክፈሊ እንኮላ ይመፅእ። እዚ ካብ መጀመርታ ስራሕ ኣምላኽ እንታይ እዩ? ምፍላይ ስርሑ በቃ ኣምላኽ ሰማይን ምድርን ፈልይዎም እዩ። ኣምላኽ ዘመናት ሙሉእ ንብርሃን ካብ ጸልማት ነቲ ብርሃን ፈልይዎ እዩ። ንማያት ካብ ማያት ዝፈሊ ጠፈራት ገይሩ ፈልይዎ እዩ። ነብርሃም ካብ ሃገር ከለዳውያን ኣምፂኡ ፈልይዎ እዩ። ደቂ እስራኤል ፈልይዎም እዩ። ኣብ ዘመናት ሙሉእ እንታይ ዝገብር እግዚኣብሔር? ምፍላይ ስርሑ እዩ። ካብ ዘፍጥረት ምዕራፍ 1 እዩ ምፍላይ ጀሚሩ። ክብሪ ንኣምላኽና ይኹን። ስለዚ ኣቦ ይፈሊ፣ ወዲ ይፈሊ፣ መንፈስ ቅዱስ ይፈሊ። ሰለስቲኣቶም እንታይ ትሰርሕኩም እንተኢልካ ሕጂ ንፈሊ ኢና ዝብሉኻ በቃ። ቀዳማይ ስራሕ ናይ ኣቦ፣ ናይ ወልድ፣ ናይ መንፈስ ቅዱስ ምፍላይ ስርሑ። ክብሪ ንኣምላኽና ይኹን። ስለዚ ኣቦ ይፈሊ፣ ወዲ ይፈሊ፣ መንፈስ ቅዱስ ድማ እንታይ ይገብር እዩ? ይፈሊ እዩ። ስለዚ ሓዊ ከዓ እንታይ ዝገብር? ኩሉ ሳዕ ንመፍለይ ኢና ንጥቀመሉ ሓቂ። ብሓዊ ሓሊፉ ንብሎ ሓቂ። ብሓዊ ዝሓለፈ እንታይ መግበሪ? መፍለይ እዩ። ንኣብነት ሲ ወርቂ ናይ ብሓቂ ወርቂ ድዩ ይኮነን ትፈልጡ ብምንታይ ምስ ሓለፈ? 7 ሳዕ ብሓዊ ምስ ኣሕለፍካ እንተሎ፣ እዚ is pure gold ንብሎ ሓቂ። እዚ ናይ ብሓቂ ወርቂ እዩ ንብሎ ብሓዊ ተሓሊፉ ተኾሊዑ ምስ ወፀ እዩ ማለት እዩ። ስለዚ መፈተኒ መለለይ እዩ ሓዊ ማለት እዩ። ስለዚ ሓዊ ምስ መፀ ክልተ ነገር እዩ ዝፈሊ። ብሓዊ ሓሊፉ ዝኹላዕ ድዩ? ብሓዊ ሓሊፉ ዘይኩላዕ። ካልእ መንጎኛ ዝበሃል ነገር የለን። ዘይኩላዕ በቃ ዝብላዕ ዝጠፍእ እንተ እዩ ዋላስ ኣይኮነ በቃ ክልተ ነገር እዩ ዘሎ። ሓዊ ምስ መፀ ኮምፕሮማይዝ ከዓ ይገብርኒ ሓዊ። በቃ ከምዚ እስኻ ማእኸላይ ኢኻ ገገር ዓሌት ኣይፈሊ፣ ዕርክነት ኣይፈሊ፣ ዝምድነት ኣይፈሊ። ኣቦ ካብ ወዱ ዝፈሊ እንድሕር ደኣ ኮይኑ፣ ጓል ካብ ኣዲኣ ዝፈልያ እንድሕር ደኣ ኮይኑ ሲ፣ መድሓን ገጽ ኣይዳሉን እዩ። ኮምፕሮማይዝ ዝበሃል ኣይፈልጥን እዩ። ክብሪ ንኣምላኽና ይኹን። ንጓል ካብ ኣዲኣ ይፈልያ፣ ንወዲ ካብ ኣቦ ይፈልዮ፣ ንመርዓት ካብ ሓማታ ይፈልያ፣ ከምኡ ድማ ንመርዓት ካብኡ ከምኡ ከዓ ይፈላልዮም ማለት እዩ። ስለዚ ምንም ኮምፕሮማይዝ ፈጺሙ ኣይገብርን እዩ። በቃ ዘይፈላሊ እዩ ማለት እዩ። That's why ኣብ ቀዳማይ ቆሮንቶስ ምዕራፍ 3 ቁጽሪ 13 ድማ እንታይ ኢሉ? ንግብሪ ነፍሲ ወከፍ ብኸመይ ከመይ ምዃኑ እንታይ ክገብሮ ኢና ክፍትኖ ኢሉ? እቲ ሓዊ ክፍትኖ እዩ። ንግብሪ ናይ ነፍሲ ወከፍ መን እዩ ዝፍትኖ? ሓዊ እዩ ዝፍትኖ ማለት እዩ። ክብሪ ንኣምላኽና ይኹን። ሓዊ መፈተኒ እዩ። ቃል ኣምላኽ ብምንታይ ሓሊፉ እዩ? ተኾሊዑ ወፂኡ። ከም ብሓዊ ዝሓለፈ። ክብሪ ንኣምላኽና ይኹን። ስለዚ ሓዊ ምሳሌ ናይ መንፈስ ቅዱስ እንኮላ እዩ። ምክንያቱ የሱስ ክርስቶስ ዝጥመቓ ጥምቀት ኣለኒ ክብል ከሎ ድማ ብዛዕባ ምንታይ ይዛረብ ዘሎ? እዚ ብዛዕባ ሞቱ እዩ ዝዛረብ ዘሎ። ድሕሪ ሞትን ትንሳኤን ድማ እቲ ጎይታ ዝለቐቆ ናይ ዘለኣለም ህይወት፣ መለኮታዊ ህይወት ዝለቐቆ እዩ ተዛሪብና ማለት። ስለዚ መንፈስ ቅዱስ ነቶም ናቱ ዘበለ ኩሉ ግዜ እንታይ ይገብሮም ከዓ? ይፈልየና ማለት። በየናይ? በቲ ሞትን ትንሳኤን ገይሩ እዩ ዝፈሊ ማለት እዩ። ክብሪ ንኣምላኽና ይኹን። ኣነ ኢሉ ናብ ምድሪ ሓዊ ክድርቢ እየ ዝመጻኹ ምስ በለ፣ ዝጥመቓ ጥምቀት ድማ ኣላትኒ ኢሉ። በየናይ ሓዊ እሞ ክድርቢ? ነናይ ሓዊ ይዛረብ ዘሎ እዚ ጎይታ እንተ ኢልና፣ እቲ ብሞትን ትንሳኤን ዝመጽእ ህይወት ዘለኣለም እንታይ ይገብረና እዩ? ይፈልየና እዩ። ክብሪ ንኣምላኽና ይኹን። ሞትን ትንሳኤን ጎይታ የሱስ ምስ ተቐበልና ሲ ክትፍለ ብግዲ እዩ። ክብሪ ንኣምላኽና ይኹን። በቃ ደቂ እስራኤል ሲ ፈርዖን በቃ ኣብዚ ከየርሓቕኩም ድሓን መስዋእቲ ሰውኡ ገለ ምስ በሎም፣ ኖ፣ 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 ንሕና መንገዲ 3 መዓልቲ ከይና ኢና እንታይ ንገብር? መስዋእቲ ንስውእ። ክብሪ ንኣምላኽና። ስለ መንገዲ 3 መዓልቲ እንታይ? ሞትን ትንሳኤን ጎይታ የሱስ ክርስቶስ እዩ። ስለዚ ሞትን ትንሳኤን ጎይታ የሱስ ምስ ተቐበልና፣ ጎይታ የሱስ እታ ንዝጥመቓ ጥምቀት ክሳዕ ጥምቀት ተጸበይን ምስ በለሲ፣ ልክዕ በዛ ጥምቀት እዚኣ ድማ ንሕና ምስ ሓበርናዮ ድማ ክንፍለ፣ ክንቅደስ፣ ክንርሕቕ ግዴታ ኣለና። በቃ ክብሪ ንኣምላኽና ይኹን። ስለዚ እዚኣ እታ ናይ ዘለኣለም ህይወት፣ እታ መለኮታዊት ህይወት፣ እታ ሓዊ ምስ ለቐቓ ጎይታ፣ ንነፍሲ ወከፍና ድማ እንታይ ኮይና ማለት እዩ? ተቐቢልናያ ማለት እዩ። እዛ ሓዊ እዚኣ ተቐቢልና ኢና። ክብሪ ንኣምላኽና ይኹን። ተላቢዓትኩም ነዛ ሓዊ እዚኣ? ክብሪ ንኣምላኽና ይኹን። እዛ ሓዊ እዚኣ ዘይንደረቶ ኣላ ድያ? መቸም ነፍሲ ወከፍና ጥዒምና እዛ ሓዊ፣ ናይ ዘለኣለም ህይወት ማለት እዩ። ምክንያቱ ኣብ ምዕራፍ 10 ማርቆስ ኢሉ፣ "እታ ኣነ ዝጥመቓ ጥምቀት ድማ ክትጥመቕዋ ኢኹም" ኢሉ። ኣብዚ ጎይታ ብዛዕባ እታ እንኮ መንገዲ፣ መንገዲ መስቀል ይዛረብ ዘሎ ማለት እዩ። ናብ ምድሪ ድማ እንታይ ትገብር ኣላ? ብሓዊ ብባህሪኡ እንታይ ተገባራይ እዩ? ተባራዓይ ሓቂ። ብፍላይ ነዚ ዓዲ ግዛውቲ እንታይ ዝገብር? ኣብ ክንዲ ዝባራዕ ቀልጢፉ ይባራዕ ሓቂ። ሓዊ መፂኡ ከም መጥፋእቲ ሓዊ መፂኦም ካ ይጥፍዎ። ወንጌል ግን ሓንሳብ ምስ ተባርዐ፣ ብሞትን ትንሳኤን የሱስ ክርስቶስ ምስ ተባርዐ፣ እቲ ሓዊ ናብ ምድሪ ምስ ደርበያ ጎይታ የሱስ እታ ጥምቀት ምስ ተጠምቃ ግና ምንም ሰብ ከጥፍኦ ኣይከኣለን። ክብሪ ንኣምላኽና ይኹን። ኣሜን። ክንደይ ሰባት ተሲኦም ነዚ ወንጌል ዝኸጥፍዎ? ማንም ሰብ ከጥፍኦ ኣይክእልን ነዚ ወንጌል እዚ። ክብሪ ንኣምላኽና ይኹን። ኣሜን። ኣሜን። በቃ 2000 ዓመት ሙሉእ እንታይ ይገብር ኣሎ? ይነድድ ኣሎ። ንዘለኣለም ከ እንታይ ክገብርኒ ኢኻ? ኣይክጠፍእን። እዚ ወንጌል መንግስቲ ክሳብ መወዳእታ ክገብር ይግብኦ እዩ። ክሳብ ክስበኽ ይግብኦ። ድሓር ድማ መወዳእታ ድማ እንታይ መፈፀምታ ድማ ይመፅእ። ክብሪ ንኣምላኽና ይኹን። 2000 ዓመት ሙሉእ እንታይ ይገብር ኣሎ ወንጌል? ይነድድ ኣሎ። እቲ ንሞትን ትንሳኤን ዝተቐበልናዮ ህይወት ሲ ካብ ሃዋርያት ጀሚሩ ማለት እዩ። ሃዋርያት ተቐቢሎሞ፣ ድሕሪኡ ድማ እቶም ድሕሪኦም ዘሎ ፈርስት ሰንቸሪ ከምኡ ካብ ሰንቸሪ ናብ ሰንቸሪ እናሓለፈ ሲ ናባና እዚ ሓዊ እዚ በፂሑ። ክብሪ ንኣምላኽና ይኹን። ሓይሉ ዘይደክም ሓዊ እንተሎ ናይ መን እዩ? ናይ ሞትን ትንሳኤን ክርስቶስ። እታ ጎይታ ናብ ምድሪ ዝደርበያ ሓዊ እያ። ክብሪ ንኣምላኽና ይኹን። ኣሜን። ክሳብ ሕጂ ከ እንታይ ትገብር ኣላ? ትላባዕ ኣላ። ክሳብ ጎይታ ዝመጽእ ከ እንታይ ክትገብር ኢኻ? ክትላባዕ። ክብሪ ንኣምላኽና ይኹን። እንዲያም ካብ ምልባዕስ ሓዊሲ ካብ ግዜ ናብ ግዜ እንታይ እናግበር? እናተዋረሰ፣ እናተዋረሰ፣ እንዳወረሰ፣ እናሰፍሐ እዩ ዝኸይድ። ክብሪ ንኣምላኽና ይኹን። ወንጌል ከኣ ከምኡ እዩ ነይሩ። ሓቂ ምናልባሽ ጎይታ ከሎ ብስጋ ኣብ ምድሪ ክንደይ ኣመንቲ ነይሮም ይኾኑ? I don't know። ብቁፅሮም ውሕዳት እዮም ነይሮም። ካብ 500 ከም ዝነበሩ ንፈልጥ። ድሕሪኡ ግና ክንደይ ነይሮም ኣይንፈልጥ። 5000 ድማ ከም ዝነበሩ ንፈልጥ። ሕጂ ግን ኣብ ምድሪ ክንደይ ኣመንቲ ኣለዉ? ክንደይ ብጎይታ ዝጠምቁ ኣለዉ? ክንደይ ብጎይታ ዝረሓኑ ሰባት ኣለዉ? ኣብ ዘመናት ምሉእ ማለት እዩ። ቢልዮንስ። ክብሪ ንኣምላኽና ይኹን። ኣሜን። ስለዚ እዚ ሓዊ እዚ እንታይ እናገበረ መፅዩ? እናተላብዐ፣ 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 ሕጂ ድማ፣ ክሳብ ሕጂ ድማ እንታይ ይገብር ኣሎ? ይላባዕ። ብምሉእ ሓይሊ እኳ ደኣ እንታይ ይገብር ኣሎ? እናወረሰ፣ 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 እናወረሰ ይመፅእ ኣሎ ማለት እዩ። ክብሪ ንኣምላኽና ይኹን። እዚ እናወረሰ ዝመፅእ ድማ እንታይ ክገብር እንዳገበረ ኢኻ ዝመፅእ? እቲ ዲቫይን ዝኾነ መለኮታዊ ዝኾነ ህይወት ናይ ጎይታ የሱስ ክርስቶስ ኣባና እናሓተመ፣ ካብ ዓለም እናፈለየ፣ ካብቲ ዓለማውነት፣ ካብቲ ኣብ ዓለም ዘሎ እናፈለየና እዩ ዝመፅእ። ክብሪ ንኣምላኽና ይኹን። ንዑ ዝኸውን ህዝቢ፣ ንዑ ዝኸውን ጥሪት፣ ንዑ ዝመስል ምስሊ፣ ንዑ ዝኾነ ኣርኣያ እናምፀአ እዩ ዝኸይድ ዘሎ። ክብሪ ንኣምላኽና ይኹን። ከምቲ ኣብ ኤፌሶን እዩ ዘሎ፣ እቲ መወዳእታ ሲ፣ እቲ ሙሉእ ምልክዕ ክርስቶስ ክንመስል እዩ ናይ እግዚኣብሔር መደብ። ስለዚ ሕጂ እንታይ እናገበረ? እናገዝአ እቲ ሓዊ፣ እናገዝአ እቲ ሓዊ፣ እናገዝአ እቲ ሓዊ፣ ኣብ መወዳእታ ናብ ምልኣት ክርስቶስ ክሳዕ እትበጽሕ ከምኡ ገይሩ ክውላዕ እዩ ነታ ማሕበር ድማ። ክብሪ ንስሙ። ስለዚ ሓዊ እንታይ ዝገብር እዩ? ዝፈሊ። ብሞትን ትንሳኤን እንታይ ኮይና ኢና? ኦረዲ እንታይ ኮይና ኢና? ተፈሊና ኢና። ኦረዲ እንታይ ኮይና? ተጸዊዕና፣ ወጺና ኢና። ከምቲ ልክዕ ንኣብርሃም ጸዊዑ ዘውጽኦ፣ ከምኡ ድማ እንታይ ገይረ? ጸዊዑ ኣውጺና እዩ። ስለዚ መስቀል እንታይ ዝገብረካ? ቅድም ጸዊዑ ይፈልየካ። ካብ ምንታይ እዩ ዝፈልየካ? ካብ ቤት ኣቦኻ፣ ካብ ዓሌትካ፣ ካብ ኣዝማድካ እዩ ዝፈልየካ። ሰብኣይን ሰበይትን ከይተረፈ እዩ ዝፈሊ። ወላ እኳ ኢሉ ኣብ ቆሮንጦስ እንታይ ኢሉስ፣ እታ ሰበይቲ በቲ ሰብኣይ ተቐዲሳ እኳ እንተበለ፣ ኣብ ናይ ናብራ ቅድስና እምበር ኣብቲ መለኮታዊ ህይወት ክትቅደስ ኣይትኽእልን እያ፣ ባዕላ ነቲ ብርሃን ተዘይተቐቢላቶ ማለት እዩ። ስለዚ ሰብኣይን ሰበይትን ከይተረፈ እዩ ዝፈሊ። ኣቦ ካብ ወዲ ዝፈሊ፣ በቃ ሞትን ትንሳኤስ ኣዝዩ፣ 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 ኣዝዩ እንታይ እዩ? ኣዝዩ ዝፈልየና። በቃ ክብሪ ንኣምላኽና ይኹን። ዕብራውያን ምዕራፍ 12 ናብ ምንታይ በጺሕኩም? ናብ ሰማያት በጺሕኩም ኣሎ። በቃ ናብቲ ፈራዲ ኩሉ በጺሕና። ተወዲኣ። ክሳዕ ክንድዚ እንታይ ጌርና? ጎይታ ቀዲስና፣ ፈሊና፣ ኣጽዲቕና እዩ። ክብሪ ንኣምላኽና ይኹን። ትማሊ ንዛረበሉ ናይ ሓቂ ሉቃስ ምዕራፍ 2 ድማ እንታይ ኢሉ? ንኣኻ ሓሳባት ልቢ ብዙሓት ምእንቲ ክጋርስ ሰይፊ ልብኺ ክሓልፍ እዩ። ኤናይ ሓሳባት ብዙሓት ልቢ ምእንቲ ክጋር። ንማርያም ከይተረፈ እንታይ ገይርዋ እዩ? ፈልይዋ እዩ። ኣቲ ሰበይቲ ምሳኺ እንታይ ጉዳይ ኣለኒ ኢልዋ። ነዲኡ ከይተረፈ። ኣብቲ ናይ ኣቦይ ዘብለኒ ድማ ክኸውንሲ ኣይግብኣንን ድዩ? ስለዚ ወዲ ካብ ኣዲኡ ንባዕሉ እንታይ ይገብር እዩ? ይፈሊ። ወንጌል ሲሪየስ። ሞትን ትንሳኤን ዝመጸ ወንጌል ኣዝዩ፣ ኣዝዩ እንታይ እዩ? ክቡር ወንጌል እዩ። በቃ ዳትስ ዋይ ድማ ከምቲ ክብሮት ክሳዕ ሕጂ ማንም ሰብ ከጥፍኦ ዘይክእል፣ ማንም ዓይነት ጌርካ መጥፋእቲ ሓዊ ጌርካ ዲኻ፣ ማንም ኮሚኒስት መጺኡ፣ ማንም ጸረ ወንጌል መጺኡ እንታይ ክገብሮ ኣይክእልኒ? ከጥፍኦ ኣይክእል። ክብሪ ንኣምላኽና ይኹን። ኣዝዩ እንታይ ዝገብር? ኣዝዩ ዝፈሊ፣ ኣዝዩ ሓያል ወንጌል እዩ ዘለና። ሰዓሪ ዝኾነ ወንጌል እዩ ዘለና። ክብሪ ንኣምላኽና ይኹን። ክብሪ ንስሙ ይኹን። ስለዚ ድላይካ ከይትገብር ንመዓልቲ እንታይ ይገብረካ እዩ? ወንጌልካ ይፈልየካ እዩ። ካብ ሰባት ይፈልየካ፣ ካብ ገዛ ርእስኻ ይፈልየካ። ሰይፊ እንታይ ዝገብር? ቃል ኣምላኽ ህያውን መስለጥን እዩ። መንፈስን መፈላለዩ ኣካላትን ኣንጉዕን ክሳዕ ዝፈላለ ዝሰጥም እዩ። ኣብ ምሕላል ሓሳብን ልብን ከዓ ይፈርድ። ኣሜን። ስለዚ ካብ ገዛ ርእስኻ ከይተረፈ እንታይ ይገብረካ እዩ? ይፈለየካ። ካብ ሓሳብ ስጋ ይፈለየካ። ካብ ሓሳብ ዓለም ይፈለየካ። ካብቲ ናትካ ኣብ ስጋኻ ዘሎ ድሌት ከይተረፈ እንታይ ይገብረካ? ይፈለየካ። ክብሪ ንኣምላኽና ይኹን። ሰይፊ ንምንታይ ንጥቀመሉ? መፍለይ ኢኻ ትጥቀመሉ። ቃል ኣምላኽ እንታይ? መፍለይ እዩ። ስለዚ ካብ ምንታይ ኢና ነርና? ካብ ዓሌትካ፣ ካብ ኣዝማድካ፣ ካብ ኩሉ እንትናኻ ይፈለየካ፣ ካብ ገዛ ርእስኻ ኸ ይፈለየካ። ምክንያቱ እንታይ ኢሉ ኣሎ ጳውሎስ? ኣብ ስጋይ ገለ ሰናይ እኳ የብለይ። ገለ ሰናይ ነገር ስለ ዘየለ ኣብ ስጋኻ፣ ካብቲ ኣብ ስጋኻ ዘሎ ድሌት፣ ካብቲ ኣብ ስጋኻ ዘሎ ትምኒት፣ ካብቲ ገዛ ርእስኻ፣ ክብረት ገዛ ርእስኻ ምድላይ፣ ካብ ትዕቢት፣ ካብ ትምክሕቲ፣ ካብ ገለ ነገር ምድላይ እንታይ ይገብረካ? እቲ ሰይፊ እንታይ ይገብረካ? ይፈለየካ ማለት እዩ። ክብሪ ንኣምላኽና ይኹን። እቲ ሰይፊ ኸ ቃል እዩ። ክብሪ ንኣምላኽና ይኹን። ስለዚ ትምህርቲ መስቀል ክንብል ከለና እንታይ ዝገብር እዩ? ዝፈላሊ እዩ። በቃ ፍልይልይልይ ኣቢሉሲ ናብ ኣብ ቅድሚ ኣምላኽ ጥራሕ ከም ትቐርብ እዩ ዝገብረካ። ክብሪ ንኣምላኽና ይኹን። መስቀል በቃ ንስኻን ኣምላኽ፣ እታ ጸባብ መንገዲ፣ እታ ቀጣን መንገዲ እትሓልፋ ንስኻን ጎይታን ጥራሕ። ኣብኣ ማንም ሰብ ክጽራይ ትኽእል። ክብሪ ንኣምላኽና ይኹን። ወላ ንደቅና ንኣሰቶም ህፃውንቲ ሲ መንገዲ ዳይና ክነርእዮም ንኽእል እምበር ካብኡ ሓሊፍና ምንም ክገብርዋ ኣይንኽእልን። በይኖም እዮም ክሰግርዋ። እታ መንገዲ ነፍሲ ወከፍና ባዕልኻ ኢኻ ክትጓዓዛ። እዚ ክንፈልጥ ኣለና። ኣብ ማቴዎስ ምዕራፍ 3 እንታይ ኢሉ ኣሎ? ካብ ሕጂ ድማ እኳ ማሕፀ እቲ ጉንዲ ኦም ተነቢሩ ኣሎ። እምበኣርሲ ጽቡቕ ፍረ ዘይፈሪ ዘበለ ኩሉ ኦም ይቆረጽ፣ ናብ ሓዊ ድማ ይደርበ ኢሉ። ኣነስ ንስሓ ብማይ ኣጥምቐኩም ኣለኹ ኢሉ። እቲ ብሕረይ ዝመጽእ ግና ካባይ ይሕይል እዩ እሞ፣ ኣነስ ኣሳእሩ ክጸውር እኳ ኣይበቅዕን እየ። ንሱ ብመንፈስ ቅዱስን ብሓውን ከጥምቐኩም እዩ። ዓውዱ ዝዘርኣሉ መስአ ኣብ ኢዱ ኣለዎ፣ ስርናዩ ኸኣ ኣብ ቆፍኡ ይእክብ፣ ነቲ ሓሰር ግና ብዘይጠፍእ ሓዊ ከንድዶ እዩ ኢሉ። ሰለስተ ነገር ኣብዚ ንርኢ ማለት እዩ። ቀዳመይቲ ጥምቀት ዮሃንስ መጥምቕ ንርኢ ማለት እዩ። ንሳ ድማ ንስሓ፣ መንገዲ ምጽራግ፣ ብዛዕባ መንግስቲ ኣምላኽ ጸራጊ መንገዲ ዮሃንስ መጥምቕ እሞ መንግስቲ ሰማያት ቀሪባ ኣላ እናበለ እንታይ ይገብር ኣሎ? ንንስሓ የዳሎ ኣሎ ማለት እዩ። ኣብቲ ኸኣ ጥምቀት መንፈስ ቅዱስ ድማ ኢሉ። እቲ ብድሕሪ ዝመጽእ ድማ እንታይ ከጠምቐኩም ኢሉ? መንፈስ ቅዱስ ከገብረኩም እዩ፣ ከጥምቐኩም ኢሉ። እታ ዓንተ ወይ ዝረኣናያ ማለት እዩ። ሓቂ? ኣነ ዝጥመቓ ጥምቀት ኣላትኒ ምሽ ኢሉ። ናብኣ እንታይ ጌርና? ናብኣ ከጥምቐና ማለት እዩ። መንፈስ ቅዱስ ጥምቀት ተጠሚቕና ምስ ጎይታ ሓቢርና ኢና ኣብኡ። ክብሪ ንኣምላኽና። ናይ መንፈስ ቅዱስ ጥምቀት ድሕሪኡ ኸ ኢሉ፣ እቲ ብድሕሪ ዝመጽእ ግና ብመንፈስ ቅዱስን ብሓውን ከጥምቐኩም ኢሉ። ሽዑ እታ ትገልጻ ብፍላይ 12፣ ዓውዱ ዘርኣሉ መስአ ድማ ኣብ ኢዱ ኣለዎ ኢሉ። ስርናይ ኣብ ቆፍኡ ይክብ፣ እቲ ሓሰር ግና ብዘይጠፍእ ሓዊ ተኸገብሮ ኢሉ። ከንድዶ እዩ። ኤናይ ሓሰር? ነቲ ወንጌል ዘይተቐበሎ ዘበለ ድማ እቲ ሓሰር ተኸገብሮ እዩ። ከንድዶ እዩ። እንታይ እዩ? ቀላይ ሓዊ ማለት እዩ። ክልተ ጥምቀት እዩ ዘሎ። ናብ ሞት ጎይታ የሱስ ክርስቶስ ተጠሚቕካ፣ መንገዲ ጎይታ ዘይከድካ ኸዓ ኣብ ሓዊ ትጥመቕ። ቀላይ ሓዊ ማለት እዩ። ራእይ ዮሃንስ ምዕራፍ 20 ማለት እዩ። ሓሰር ዘበለ ተኸገብር ሓዊ ክመጽእ እዩ። ነቶም ናቱ ዘበሉ መለኮታዊ፣ ጎይታ መለኮት እዩ። ስለዚ ናይ መለኮት ድማ ብምንታይ ዝግለጽ? ብወርቂ፣ ብብሩር፣ ብክቡር እምኒ እዩ ተገሊጹ ዘሎ። እዚ ተኾሊዑ ይወጽእ። በዚ መለኮት፣ እዛ መለኮታዊ ባህሪ፣ መለኮታዊ ኣካል እንተዘየለ ግን እቲ ሓሰር ዕንጨይቲ ሳዕሪ ግን ተኸገብር እዩ። ሓዊ ክመጽእ እሞ እንታይ ክገብሮ ኢኻ? ክበልዖ። ወለቲ ሓዊ ሳይለዎ ብዘይጠፍእ ሓዊ፣ ዘይጠፍእ ሓዊ ኢና እዩ። ሲኦል እዩ። ገሃነም እዩ። ብዘይጠፍእ ሓዊ ተኸገብሮ እዩ። እዚ ንባዕሉ እንታይ እዩ? ጥምቀት እዩ። ናብኡ ክጥሕል ኢኻ ዝብሎ ዘሎ ማለት እዩ። ምስ ሰይጣን ምስ መላእኽቲ ናብኡ እንታይ ክገብር እዩ? ክድርበ እዩ ዝብል ዘሎ ማለት እዩ። ስለዚ ንሕና ብመንፈስ ቅዱስ ተጠምቕና እንታይ ተገይርና ኢና? ወርዲ ተፈሊና ንጎይታ ኮይንና ኢና። ነዚ ወንጌል ሰብ ተዘይተቐቢልዎ፣ ነዚ መንገዲ መስቀል ሰብ ተዘይተቐቢልዎ፣ ነዚ መስቀል እዚ ሪጀክት እንተ ደኣ ኢልዎ ግና ናብቲ ናይ ዘለኣለም ሓዊ ናብኡ ክጥመቕ እዩ። ስለዚ መስቀል ክሳዕ ክንደዚ ኤክስትሪም ዝፈሊ፣ ወይ ንናይ ዘለኣለም ህይወት ወይ ንዘለኣለም ጥፋት። ስለዚ ሓዊ እንታይ የብሉን? ኮምፕሮማይዝ የብሉን። ሓዊ እንድሕር ደኣ መጺኡ ሲ ኣይዳሎን እዩ፣ በቃ ኣይዳሎን እዩ። ገጽ ኣይርኢ፣ ገለ ይርኢ። ተወዲኣ። ኣስዋይ መጽሓፍ ቅዱስ እንታይ ኢሉ? እግዚኣብሔር ኣምላኽ ዝባላዕ፣ እግዚኣብሔር ኣምላኽ ዝባላዕ ሓዊ እዩ። እግዚኣብሔር ዝባላዕ ሓዊ እዩ። ብእግዚኣብሔር ጸወታ የለን። እግዚኣብሔር ምናልባሽ ትዕግስተኛ ኮይኑ እንተተመልሱ ኢሉ ትዕግስቲ እንተሃበሲ ሸለልተኛ ከይመስለኩም። ኣምላኽ ዝባላዕ ሓዊ ክንጥንቀቕ ይግባኣና፣ ክንፈርሆ ይግባኣና እዩ። ስቕ ኢሉ ምሕረት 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 ሎሚ ብዛዕባ ፍርዲ ብዛዕባ ጽድቂ ዝሰብኽ ሰብ ስለ ዘየለ ኣምላኽ ምሕረት እዩ። በቃ ድሌትካ ነይራ በቃ ሎርድ ፎርጊቭ ሚ ኢልካ። ከም ጴጥሮስ ምስ ጓሃየሲ ከቢድ ብኽያት ይበኽዩ፣ ከቢድ ሓዘን እዩ ሓዚኑ። ስለዚ እግዚኣብሔር ዝባላዕ ሓዊ መጻወትና መሳትና ኣይኮነን። ከም ከማና ከይመስለኩም እግዚኣብሔር ኣይ ሲሪየስ፣ ሂ ኢዝ ሲሪየስ። ዘዳግም ምዕራፍ 4 ኸ እንታይ ኣሎ? እግዚኣብሔር ኣምላኽካ ዝባላዕ ሓዊ እዩ። ቀናእ ኣምላኽ እዩ እሞ እግዚኣብሔር ኣምላኽኩም ምሳኻትኩም ዝኣተዎ ኪዳን ከይትርስዑ ኢሉ። እግዚኣብሔር ኣምላኽካ ዝኸልከለካ ዘበለ ገለ መልክዕ ዘለዎ እተወቐረ ምስሊ ከይትገብር ተጠንቀቕ። እግዚኣብሔር ኣምላኽካ እንታይ? ዝባላዕ ሓዊ ቀናእ ኣምላኽ እዩ። ዝተጠንቀቕ። ኣብ ቅድሚኡ ብምንታይ ትኺድ? ብሸለልትነት፣ ብይመስለኒ፣ ብዝጥዕመኒ ኣይትኺድ። ዘዳግም ምዕራፍ 9 ቁጽሪ 3 እንታይ ኢሉ? እግዚኣብሔር ኣምላኽካ ንሱ ኢሉ ዝባላዕ ሓዊ ቀቅድሚኻ ከም ዝሓልፍ ከሎ ሎሚ ፍለጥ ኢሉ። ንሱ ከጥፍኦም እዩ፣ ንሱ ኸኣ ኣብ ቅድሚኻ ከዋርዶም እዩ። ከምታ እግዚኣብሔር ተዛረበካ ድማ ከተውጽኦም፣ ቀልጢፍካ ድማ ከተጽንቶም ኢኻ። እዚ እግዚኣብሔር ኩሉ ሳዕ እንታይ? ዝባላዕ ሓዊ እዩ። ሓዊ ድማ ጥራሽ ከጥፍኣካ ወይ ድማ ክኹልዓካ እዩ ዝመጽእ። ሓዊ እንታይ ክገብረካ እዩ ዝመጽእ? ወይ ጥራሽ ከጥፍእ ንጸላእትኻ፣ ወይ ድማ ንዓኻ ድማ እንድሕር ነቲ መስቀል ናይ ክርስቶስ እንድሕር ሪጀክት ኢልካ ከጥፍኣካ፣ ወይ ድማ እንታይ ክገብረካ ኸኣ፣ ወይ ድማ ክኹልዓካ እዩ ዝመጽእ። ናይ ሓዊ ባህሪ ከጸብቐካ ወይ ክኹልዓካ ወይ ከጥፍኣካ። ከጸብቐካ እንከለኻ ወይ ከጸብቐካ፣ ክኹልዓካ፣ ከብርሃካ እዩ ዝመጽእ። ክብሪ ንኣምላኽና ይኹን። ስለዚ ሓዊ ጽቡቕ እዩ። ክብሪ ንኣምላኽና ይኹን። ሓዊ ተዘይህሉ ነይሩ ብምንታይ ምበላዕኩም ነይርኩም? ሓዊ ተዘይህሉ ከሎ እዚ ኤነርጂ ምረኸብና ነይርና፣ እዚ ፓወር እዚ ምረኸብና ነይርና። ሓዊ ከዓ ሰብ ይቐትል፣ ሓዊ ከዓ ሰብ የናድድ። ስለዚ ሓዊ ክልተ ባህሪ እዩ ዘሎ። ወይ የንድደካ፣ ወይ ጠቕላላ ህሙኽ የብለካ፣ ወይ ድማ የጸብቐካ፣ ይኹልዓካ፣ የኽብረካ። እቲ ሪል ዝኾነ ኢሜጅ ናትካ የውጽኦ። ክብሪ ንኣምላኽና ይኹን። ስለዚ እዚ ሓዊ እዚ ንዓና እንታይ ክገብረና ክመጽእ? ከጸብቐና፣ ከበርትዓና፣ ከብርሃና፣ ክኹልዓና እዩ ዝመጽእ። ክብሪ ንስሙ ይኹን። ስለዚ ሓዊ ምሕረት ዝበሃል ዘይብሉ ንኹሉ ጨርቀ መርቂ ተኸብሩ እዩ ሓዊ ከጥፎ እዩ። ክብሪ ንኣምላኽና ይኹን። ንኹሉ ጨርቀ መርቂ እንጀራ ወዲ እንጀራ ከጥፎ እዩ። ኣሜን። የጥፋ እዩ። ኣሜን። የጥፋ እዩ። ከጥፎ እዩ። ብጨርቀ መርቂ ትምካሕ፣ ብጨርቀ መርቂ ትረአ፣ እግዚኣብሔር ንዑ ከጥፎ እዩ። ተወዲኣ ታኒካ ማኒካ ማይ ትመስል ማኪና ሒዝካ እንድሕር ደኣ ኩሉ ላስ ንዓውን ከጥፋ እዩ። ብሓዊ ሓሊፋ እንታይ ክትኮን እያ ጽባሕ? ገዛኻ እንታይ ክኾን እዩ? ሓደ መዓልቲ ብሓዊ ክሓልፍ እዩ። ባንክ ኣካውንትኻ ብሓዊ ክሓልፍ እዩ። ኩላቶም ብሓዊ ክሓልፉ እዮም። እዚኣቶም ኩላቶም ዝተሓገበሩ እዮም። በቲ ሓዊ ምስ ሓለፉ ክጠፍኡ እዮም፣ ክነዱ እዮም። በቃ ተወዲኦም፣ ከም ዘየለዉ ክኾኑ እዮም። ተወዲኡ። That's it። ስለዚ ኣብ ህይወትና ግና ብሓዊ ምስ ሓለፍና ተኾሊዕና ክንወፅእ፣ በሪህና ክንወፅእ እንታይ የድልየና? ሕጂ ብሓዊ ምሕላፍ የድልየና። ሕጂ በታ መንገዲ ጎይታ ምሕላፍ የድልየና። ሕጂ ምኹላዕ የድልየና ማለት እዩ። ክብሪ ንኣምላኽና ይኹን። ሕጂ ምስ በታ መንገዲ መስቀል ምኻድ የድልየና ማለት እዩ። ጎይታ ምስ መፀ እንታይ ከይንኸብር ምእንቲ? እቲ ሓዊ ምስ መፀ፣ እቲ ፈተና ምስ መፀ ምእንቲ ተኾሊዕና ክንወፅእ። ንኹሉ ግብርና ዝተኸገብረ እቲ ሓዊ ተኸገብረ ኢሉ ክፍትኖ እዩ። ክንፍተን ኢና። ግደፍዎ እሞ ነገልግሎ ዘለና፣ ግደፍዎ እሞ ትሰብክዎ ዘለኹም፣ ግደፍዎ እሞ ትማለስዎ ዘለኹም፣ ግደፍዎ እሞ እዚ ሓሶት ወይ ድማ ሓሲኻ ሰሪዕካ ገለ ዝፍሉጥ እንድዩ፣ ፍሉጥ ሓጢኣት እንድዩ፣ እዚ ኣፉ ዘውፅእ ሓጢኣት እዩ። እግዚኣብሔር ነቲ ሓቀና ሰብ ኣብ ልብኻ ዘሎ ዝተሰወር ሰብ፣ ሰብ ዘይርእዮ ከይተረፍ ንዑ ተሃገብሮ እዩ፣ ክፈርዶ እዩ። ኣብኡ ሲ ቁልዕን ኩሉ ጋህ ዝበለን ኢልዎ ኣሎ። እግዚኣብሔር ዝበሃል ሓሳስ ኣብኡ ቁልዕን ኩሉ ጋህ ዝበለን እዩ። በቃ ተወዲኡ። ስለዚ ኩሉ ብሓዊ ክሓልፍ እዩ። ክሓልፍ እንከሎ ድማ ኤናዩ ተበሊዑ ዝወፅእ፣ ኤናዩ ድማ ተኾሊዑ ዝወፅእ ሓሲብና ነቲ ብቅድሜና ዘሎ ብምስትውዓል፣ ቅድሚ ሰዓውን ኣንተ እንታይ ኢሉ ዝጸልና ነይሩ? እቲ ዘንብብ እንታይ ይገብር እዩ? የስተውዕል እዩ እሞ ሎሚ ኣስተውዓልቲ ሰባት ኩኑ። ተው ኣስተውዓሊ በሊሕ ሰብኣይ ቤቱ ኣብ ምንታይ ሃኒጽዋ? ኣብ ከውሒ ሃኒጽዋ። ንፋስ ክመጽእ እዩ፣ ማይ ድማ ክመጽእ እዩ፣ ውሕጅ ክመጽእ እዩ፣ ነታ ቤት ክደፍኣ እዩ። መሰረታ ግን ከውሒ ስለ ዝኾነ እንታይ ትገብር እያ? ኣይትነቓነቕ። ስለዚ ሎሚ ዝሰምዕ ሰብ ኣስተውዓልቲ ኩኑ። ነገራትኩም ኣብቲ ዝሓልፍ፣ ኣብቲ ሎሚ ብሓዊ ሓሊፉ ዝህሙኽ ነገራት ኣይትጥፍኡ። ግዜኻትኩም ኣብኡ ተጥፍኡ። ኣእምሮኹም ኣብኡ ትወድእዎ። ስለዚ እግዚኣብሔር ካብቲ ቅዱስንኡ ክንካፈል፣ ቅዱስ እዩ፣ ካብቲ ቅዱስንኡ ክንካፈል ሎሚ ብሓዊ ከሕልፈና። ዳንኤል ብፍላይ ኣብ ዳንኤል ምዕራፍ 7 ሲ ነቲ ዝፋን ኣምላኽ ክሪኦ ከሎ ሲ ዝፋኑ ሓልሓልታ ሓዊ ኢሉ። ዝፋኑስ እንታይ? ሓልሓልታ ሓዊ፣ መንኮራኹሩ ድማ ጉብር ሓዊ። ስለዚ ኣብ ዝፋን ኣምላኽ ከይተረፈ ነቲ እግዚኣብሔር ዝፋኑ ክሪኦ ከሎ ሲ ኣብኡ እንታይ ይርኢ? ሓልሓልታ ሓዊ ይርኢ። መላእኽቲ ሓልሓልታ ሓዊ እዮም። መንኮራኹሩ ኩሉ ከዓ ጉብር ሓዊ። በቃ ናብ ዝፋን ምስ ደይብኩምስ ብዙሕ ሓዊ ክትርኢ ኢኹም። He is righteous። በቃ እግዚኣብሔር ጻድቕ እዩ። ኣብኡ ሲ ምንም ነገር ክስታይ ኣይፍቅድን እዩ። በቃ that's it። ስለዚ እግዚኣብሔር ዝባላዕ ሓዊ እዩ ኢልና እዩ ሓቂ። እግዚኣብሔር እንታይ? ዝባላዕ ሓዊ እዩ። ክብሪ ንኣምላኽና ይኹን። ስለዚ ንኣምላኽ እንታይ ክንገብሮ ይግባና? ክንፈርሆ ይግባና። እግዚኣብሔር ኣቦ ዝባላዕ ሓዊ እዩ። እግዚኣብሔር ወልዲ እንታይ ኢሉ? ኣነ ናብ ምድሪ ሓዊ ክድርበ እየ ዝመጻኹ ኢሉ። ተወዲኡ። ሕጂ ኣቦ እንታይ እዩ ዝገብር ዘሎ? ኣቦ ዝባላዕ ሓዊ ኮይኑ ብሰማይ ኣብ ዙፋን ኣሎ። ወዲ ድማ በቃ ነዛ ሓዊ እዚኣ ኣምፅያም ክድርብያ እየ ናብ ምድሪ ኢልዋ ከይዱ። ናብ ምድሪ ከድርብዮ። መንፈስ ቅዱስ ከ ኣብ ምዕራፍ 4ን 5ን ብፍላይ ራእይ ዮሃንስ ተራእየና፣ እቲ ሓዊ፣ እቲ መብራህቲ ቀንዴል ኮይኑ የብርህ ነይሩ። ሓቂ? ኣሜን። መብራህቲ ቀንዴል ካበይ? ካብቲ ሓዊ። መብራህቲ ሓዊ ዶ ኮይኑ ድማ እንታይ ይገብር ኣሎ? ሕጂ ድማ የንድድ ኣሎ፣ የብርህ ኣሎ። ክብሪ ንኣምላኽና ይኹን። ይፈሊ ኣሎ። ሕጂ መንፈስ ቅዱስ ኣብ ውሽጦም ኮይኑ እንታይ ይፈልየና ኣሎ። ሓቂ እንዲ ቃሉ እናተዛረበ፣ መንፈሱ እናለኣኸ፣ ብመዝሙር፣ ብጸሎት፣ ብኩሉ እናገበረ እንታይ ይገብርና ኣሎ? ኣብ ውሽጥና ቀንዴል ኮይኑ ነቲ ቀንዴልና እናብርሆ፣ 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 ንሓሳባትና፣ ንኣእምሮና፣ ንልብና እንታይ እናግበሮ? እናሓጸቦ፣ እናንጽሆ፣ እናንጽሆ፣ እናንጽሆ እንታይ ይገብረና? ይፈልየና ኣሎ። ክብሪ ንኣምላኽና ይኹን። ስለዚ እቲ ብመስቀል ዝመጸ፣ እታ ጎይታ ብሓዊ፣ ሓዊ ናብ ምድሪ ድርብያ ኣለኹ ዝበላ እንታይ ንኽገብር እዩ? ንኽፈሊ። ክብሪ ንኣምላኽና ይኹን። ስለዚ እግዚኣብሔር ኣቦ፣ እግዚኣብሔር ወልድ፣ እግዚኣብሔር መንፈስ ቅዱስ ኩላቶም ኣብ ምንታይ ስራሕ ኣለዉ ሎሚ? ቢዚ እንታይ ኢሉ ጎይታ የሱስ? ኣቦ ይሰርሕ፣ ኣነ ድማ እንታይ ይገብር ኣለኹ ኢሉ? ይሰርሕ ኣለኹ። እንታይ ትሰርሕ ኣለኻ ጎይታ? ይፈሊ። ዘፍጥረተ ምዕራፍ 1 ዝጀመርኩ ክሳዕ ሕጂ ኸ ይሰርሕ ኣሎ። በቃ ክሳዕ ሕጂ ጎይታ ይፈሊ እዩ ዘሎ። በቃ ንዘለኣለም ክፈሊ እዩ። ክሳዕ እታ ምልእቲ ገይሩ ዝቑማ ናብ ምልኣት ብጽሓት ክርስቶስ ክሳዕ ትመልእ እታ ማሕበር እታ ክገብሪ ክፈሊ፣ ከጽሪ፣ ከንጽህ። ኤፌሶን ምዕራፍ 5 እንታይ ኢሉ? ዕጣር ዘይብላ፣ ርስሓት ዘይብላ ገይሩ፣ እንቅብ ዘይብላ ገይሩ ከቆማ ምእንቲ ብቃሉ ገይሩ እንታይ ይገብር ኣሎ ሕጂ ኢሉ? ይሓጽርያ ኣሎ። ይሓጽባ፣ የጽርያ ኣሎ። ብውሽጥን ብደገን እንታይ ይገብር ኣሎ? ይኹላዕ ኣሎ። ኣሜን። ክብሪ ንኣምላኽና ይኹን። ስለዚ በቃ መስቀል እንታይ ዝገብረካ? ይፈልየካ እዩ። ካብ ዓለም ይፈልየካ፣ ካብ ኩሉ ካብ ዝማድካ ይፈልየካ፣ ካብ ገዛእ ርእስኻ ይፈልየካ፣ ካብ ዓለማውነት ይፈልየካ፣ ካብ ሓጢኣት ይፈልየካ፣ ካብ ኩሉ እዩ ዝፈልየካ። ክብሪ ንኣምላኽና ይኹን። ስለዚ ምስ ኣምላኽ የተዓረቐካ፣ ምስቶም ኣሕዋት ጎይታ ዘሎ ድማ ብሰላም የንብረካ። ኣሜን። ክልተ ነገር እዩ መስቀል ዘለዎ። ሓደ ምስ ኣምላኽ የተዓረቐካ፣ ምስ ኣሕዋትካ ድማ ብሰላም የንብረካ። ተወዲኣ። ቨርቲካል ምስ ኣምላኽ፣ ሆሪዞንታል ድማ ምስ ኣሕዋትካ። ስለዚ መስቀል ክሳዕ ክንድዚ እንታይ እዩ? ክቡር እዩ። ዝክርዎ እንድሕር ደኣ ኮንኩም ኣብ ንሙሴ ድማ ኣብ ምንታይ ተገሊጹሉ እግዚኣብሔር? ኣብ ቆጥቋጥ ሓዊ። ሓቂ? ኣብ ማእከል ቆጥቋጥ ድማ ብሃልሃልታ ሓዊ ተገሊጹሉ ተራእዩ። ኣብቲ ቆጥቋጥ ሓዊ ድማ ትነድድ ነበረት እሞ ግን ከ እንታይ ይኾንካ? ዘይትጠፍእ። በቃ ቆጥቋጥ ሓዊ፣ ቆጥቋጥ እንታይ እዩ ዝገብር? ኖርማል ሲ ይነድድ ሓቂ? ህሙኽ ይብል። ተራእዮ ግን በቃ ሙሴ ተገሪሙ። እንታይ እዩ እዚ? በቃ ናይ እግዚኣብሔር ሓዊ እንታይ ይገብርን? ኣይጠፍእን። ኣሜን። ኣየሙኽን። ክብሪ ንኣምላኽና ይኹን። ምኽንያቱ ኩሉ ንሙሴ ዝደልዮ ዘሎ ኣብዚ ብገዛእ ርእሱ ምእንቲ ከየገልግል፣ ብገዛእ ስምዒቱ ምእንቲ ከይከይድ እዩ ከምኡ ገይሩ ተገሊጹሉ። ብዘይ ብመስቀል ዘይሓለፈ ነገራት ጎይታ እንታይ ይገብሮን? ኣይቅበሎን። እምበር ደኣ እሞ ሙሴ ደኣ ቀን 40 ዓመት ደኣ ሓሲብዎ ነይሩ ንህዝቢ ሓራ ክውፅእ መዲብዎ ነይሩ እኳ እዩ። ኖ፣ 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 ኖ። 40 ዓመት ኮፍ ኣቢሉ። ኪድ በረኻ ኮፍ ኣቢሉ ኣብኡ ተስፋ ምስ ቆረጹ ድሕሪ 40 ዓመት ግና ተገሊጹ። ስለዚ ሓዊ እንታይ ከርእዮ ስለ ዝደለየ እዩ ንሙሴ ከምኡ ተገሊጹ። ብዘይካ ብመስቀል ዘይሓለፈ ዘበለ እግዚኣብሔር እንታይ ከም ዘይገብሮ ከም ዘይቅበሎ። ወላ ኣገልግሎትና ንባዕሉ ብመስቀል ተዘይሓሊፉ ይቅበሎን። ስብከታትና፣ መዛሙራትና፣ ህይወትኩም፣ ወላ ገንዘብኩም ሽሕ ሃቡ፣ ብመስቀል ዘይሓለፈ ንሓ ንጎይታ ዘይተኽብሩ ኢልኩም ዘይትገብርዎ ኮንኩም ኣይቅበሎን። እንዲያም ከማን እንታይ ኢሎም ጎይታሲ ምስ ሓዊ ተባኢሱ እንከሎ መባእ ዝመጽእ፣ ኪድ ቅድም ምስ ሓውካ ተዓረቕ፣ ሽዑ ዶ መባእ ከምጽእ። ተወዲኣ። ኣሜን። ስለዚ ቅድም ጎይታ እንታይ ዝደሊ? ጉዳይካ ምስ ጎይታ ክትገብር እዩ ዝደሊ ቅድም። ተወዲኣ። ብመስቀል ዘይሓለፈ ዘበለ እንታይ ይገብርኒ? ኣይቅበሎን። ኣብ ይሁን መን እዮም ዝበሃሉ እቶም ምስ ደንጎዮም ጋሻ ሓዊ ዘምፁ፣ እግዚኣብሔር ድማ ዝቐሰፎም ማለት እዩ። ስለዚ እግዚኣብሔር ኩሉ ሳዕ መሰዊ፣ ኣብቲ መሰዊ ክትቐብር፣ ኣምላኽ ድማ ካብ ሰማይ ድማ ክወስዶ፣ ብኡ ድማ ኣምላኽ ክኸብር እዩ ዝብል። ተወዲኣ። ብዘይ መሰዊ እንታይ የለን? ካልእ መንገዲ የለን። ብዘይካ መስቀል ካልእ መንገዲ የለን። ተወዲኡ። ወላ እንተ ደለኻ እውን ኣይሰልጥን። ስለዚ ከመይ ጌርና ኢና ሎሚ ነዚ ሓዊ እዚ ነምጽኦ? ከመይ ጌርና ኢና ሎሚ ኸ በዚ ብመስቀል ዝሓለፈ ኣገልግሎት ክነገልግል ንኽእል? እንታይ ኢልና? ብቃል ኣምላኽ፣ ቃል ኣምላኽ ክንምልእ ኣለና። ኤርምያስ ምዕራፍ 23፣ "ቃለይ ዶ ከም ሓዊ፣ ከምቲ ንኸውሒ ሓሸምሸም ዘብሎ ሞደሻን ኣይኮነን?" ከም ምንታይ? ከም ሓውን ከምቲ ንኸውሒ ሓሸምሸም ዘብሎን ሞደሻን ኣይኮነን። ቃል ኣምላኽ እንታይ እዩ? ሓዊ እዩ። ክብሪ ንኣምላኽና ይኹን። ኣሜን። እንታይ ከ ይገብር? ይበልዕ ከ። ሓዊ እንታይ ዝገብር ኢልናዮ? ይበልዕ። ዝበልዕ፣ ዝህሙኽ። ትፈልጡ ዲኹም ሓዊ እንታይ ይገብሮም? መሰውኢ፣ ኣብቲ መሰውኢ ነቲ በጊዕ ነቲ ገንሸል ምስ ኣቐመጥዎ፣ ኣምላኽ ድማ ካብ ሰማይ መጺኡ ነቲ ገንሸል እንታይ ይገብሮ? ህሙኽ ይብሎ። ከም ጥዑም ጨና ኮይኑ ይሓርር። ሓዊ ይበልዕ። ስለዚ ሓዊ እንታይ እዩ? ይበልዕ እዩ። ክብሪ ንኣምላኽና ይኹን። ስለዚ ቃል ኣምላኽ እንታይ ሎሚ? ሓዊ። ስለዚ ቃል ኣምላኽ እንድሕር ደኣ ኣለና ኮይኑ፣ ነቲ ናትና ዘበለ፣ ነቲ ዘይኣምላኻዊ ዘበለ ካብ ህይወትና እንታይ ይገብሮ? ይበልዖ፣ የጥፍኦ ማለት እዩ። ሲምፕል ቃል ኣምላኽ ምንባብ ጥራሕ ማለት እዩ። ስብከት ምስባኽ፣ ስብከት ሙሉእ መዓልቲ ምስማዕ ኣይኮንኩን ዝብል ዘለኹ፣ ወይ ድማ ሙሉእ መዓልቲ ዩቱብ ወሊዕካ መዝሙር ምስማዕ ኣይኮንኩን ዝብል ዘለኹ። ኣነ ዝብል ዘለኹ ሲምፕሊ ቃል ኣምላኽ ገምጺልካ ምንባብ እንታይ ይገብሮ እዩ? ነቲ ኣብ ውሽጥኻ ዘሎ ዘይኣምላኻዊ ካራክተር፣ ዘይኣምላኻዊ ባህሪ፣ ዘይኣምላኻዊ ንብረት ዘበለ እንታይ ይገብሮ እዩ? ይበልዖ እዩ። ቃል ኣምላኽ እንታይ እዩ? ሓዊ እዩ። ክብሪ ንኣምላኽ ይኹን። ኣሜን። ይበልዖ እዩ ኸ። ኣሜን። ሲምፕሊ ምንባብ ጥራሕ ሲ በቃ ይበልዖ እዩ። ቃል ኣምላኽ ሓዊ። ኣብ ጸላእትኻ ኸዓ ሞደሻኻ ይኾነልካ ኸዓ። ኣሜን። ብኡ ጌርካ ኸዓ ትቕጥቅጦም። ምዕራፍ 5 ቁጽሪ 7፣ ንቓላትካ ድማ ኣብ ኣፍካ ከም ሓዊ፣ ነቲ ህዝቢ ድማ ከም ዕንጨይቲ ክገብሮ እዩ። ኣብ ቃልካ ከም ምንታይ? ከም ሓዊ። ክብሪ ንኣምላኽና ይኹን። ስለዚ ኣብ ውሽጥኻ ኣትዩ ሓዊ ኮይኑ ኣብ ውሽጥኻ ይኣቱ፣ ክወጽእ ከሎ ኸዓ ሓዊ ኮይኑ ኸዓ ይወጽእ። ክብሪ ንኣምላኽና ይኹን። ኣሜን። ቃል ኣምላኽ ኣዝዩ እንታይ እዩ? ሓዊ፣ ሃልሃል ዝብል ሓዊ። Praise God. ንዓኻ እንታይ ይገብረካ? ክልተ ዝኣፉ ሰይፊ እዚ ቀዳማይ ንዓኻ፣ እቲ ካልኣይ ከኣ ንጸላእትኻ እዩ። እቲ ሰይፊ፣ ክልተ ዝኣፉ ሰይፊ ኢልዎ ኣሎ ሓቂ። እቲ ሓደ ቅድም ንዓኻ እዩ ዝመቕለካ፣ ካብ ገዛ ርእስኻ እዩ ዝፈልየካ። በቲ ሓደ ወገኑ ከኣ ንጸላእትኻ። ኣሜን። ሓዊ ከኣ ቃል ኣምላኽ ከኣ ልክዕ ከምኡ እዩ። ቀዳማይ ንዓኻ እዩ። ንዓኻ እንታይ ይገብረካ? ካብ ገዛ ርእስኻ ይፈልየካ። ዳሕራይ ከ ካብ ኣፍካ ክወጽእ ከሎ ከኣ ንኻልኦት ድማ ሓዊ እዩ። ይበልዖም፣ የንድዶም ድማ። ንጸላእትኻ ድማ ይህምኾም ከኣ። ንዓኻ እንታይ ክገብረካ? ክኹልዓካ፣ ከጽርየካ እዩ። ነቲኦም ግና ጠቕላላ ዕንጨይቲ እዮም እሞ ክህምኾም እዩ ዝመጽእ። ኣሜን። ክብሪ ንኣምላኽ። ኣብ ልዕሊ ጋንንቲ ድማ እንታይ ክገብር? ክህምኾ ይመጽእ። ክብሪ ንኣምላኽና ይኹን። ስለዚ ቃል ኣምላኽ የድልየና። ብዘይ ቃል ኣምላኽ ከተገልግል ኣይትኽእልን ኢኻ። ብዘይ ቃል ኣምላኽ ኣገልግሎት የለን። ብዘይ ቃል ኣምላኽ ጸሎት የለን። ብዘይ ቃል ኣምላኽ ምንም ዘበለ ክትገብር ኣይትኽእልን ኢኻ። ወላ ስሩዕ ዝኾነ ህይወት እውን ክትነብር ኣይትኽእልን ኢኻ። Just simply ቃል ኣምላኽ ከፊትካ ምንባብ እዩ ዘድልየና። በቃ ንሰበኽቲ ጥራሕ ኣይኮነን ቃል ኣምላኽ፣ ወይ ንመምሃራን ጥራሕ ኣይኮነን ቃል ኣምላኽ ምንባብ። እንታይ ደኣ? ንሰንበት ሰንበት መጺኡ ንዝሰብኽ ኣይኮነን ቃል ኣምላኽ። ንመን ደኣ? ንነፍሲ ወከፍ ኣማኒ ዘበል ቃል ኣምላኽ እንታይ እዩ? ሓዊ እዩ። ክብሪ ንኣምላኽና ይኹን። ኣሜን። ወላ ኣብ ምዕራፍ 20 ከኣ ከምኡ ኢሉ ኣሎ ኤርምያስ ከኣ፣ በቃ ብዛዕባ ጎይታ በቃ ኣታሊልካኒ ንጎይታ፣ ድሕሪ ሕጂ ኣይዛረብን፣ ብስምካ ኣይዛረብን እየ። ገለገለ ምስ በለስ እንታይ ሽዑ? ኣብ ልበይ ከም ዝነድድ ሓዊ ኮይኑኒ ኢሉ። ክጽመሞ ኣይክእልን ኢሉ። በቃ ስቕ ክብል እየ፣ ድሕሪ ሕጂ ጎይታ በቃ ኣይዛረብን ምስ በለሲ ኣብ ውሽጠይ ከም ሓዊ ኮይኑ በቃ ተዓጽዩ። ከም ዝነድድ ሓዊ ኮይኑ የንድደኒ ኣሎ። ስለዚ ቃል ኣምላኽ ዘለዎ እንታይ ይገብሮ እዩ? የንድዶ። ክብሪ ንኣምላኽ ይኹን። ክንደይ ኣለኹም እስኪ ቃል ኣምላኽ እንዳንበብኩም ከለኹም ሓደ ሓንሳእ ዝውዕየኩም? ይርዳእካ ውሽጥኻ። ኣሜን። ኣሜን። ይርዳእኩም ንሓንሳእ? በቃ ወላ ከይተረዳእኩም ሲ ዘሸግረኩም ዝነበረ ሓሳባት ከይዱ ትረኽብዎ። ወላ ከይጸለኹም ከለኹም፣ ገና ናብ ጸሎት ከይበጽሓ ከለኻ፣ ቃል ኣምላኽ እናንበብካ ከለኻ፣ እንታይ ይገብሩ? በቃ ሽዑስ ኩነታትካ ትርስዕ። ሲምፕሊ ኣስ ዛት። ኣብዚ ኸ ኤርምያስ በቃ ኣይዛረብኒ ድሕሪ ሕጂ ገለ ኢሉ በቃ ምስ ጎይታ እንዲ ኮሪኻ ኣንፀርፂርዎ እንዲ ዕላማ እንዲ ኮይኑ እዚ ኩሉ ምስ ኮነሲ ከም ዝነድድ ሓዊ ኮይኑ ኣብ ውሽጠይ ክፅመሞ ኣይክእልኒ ክሳዕ ዝብል ገይርዎ እቲ ቃል ኣምላኽ ማለት እዩ። ስለዚ ቃል ኣምላኽ ኣብ ውሽጥና ዘሎ ዘይኣምላኻዊ ይበልዕ የጥፍኦ። ንሕና ድማ ሳላ ቃል ኣምላኽ ንሕፀብ ንፀሪ። ጎይታ ካ ሳላ ዝነገርኩም ቃላት ድሮ እንታይ ኢኹም ኢሉ? ንጹሃት ኢኹም ኢሉ የፅረየና ይቅድሰና እዩ ቃል ኣምላኽ። ማይ እንኮላ ኢኻ ይሓፅበና ኢኻ። ክብሪ ንኣምላኽና ይኹን። ስለዚ ሮሜ ምዕራፍ 6 ድማ ኣብታ ዓንቶይ ዘንብብኳ ክምለስ፣ ወይስ ክርስቶስ የሱስ ተጠመቕና ዘበልና ኩላትና ብሞቱ ከም ተጠመቓሩ ኣይትፈልጡን ኢኹም። ስለዛ ጥምቀት እዚኣ እንታይ እያ? መስቀል እያ። ስለዚ ኩላትና ብየሱስ ኣሚንና ዝረሓና ናብ ሞቱ ናብ ስቓይ ክርስቶስ ናብታ ጽዋዕ ምስታይ ኣቲና ኢና። ክብሪ ንኣምላኽና ይኹን። ስለዚ ናብታ ሞቱ ናብታ ጥምቀት እንታይ ገና ኢና? ኦልሬዲ እንታይ ኮይና? ተጠሚቕና ኢና። ጥምቀት ብዙሕ ዓይነት ጥምቀት ከም ዘሎ ምናልባሽ ካልእ መዓልቲ ግዜ ተረኺብና ክንርኢ ኢና። ግን እንታይ ካኢሉ እዩ? እታ ጽዋዕ እቲኣ ኢኻ ክትሰትይዋ ኢኹም። እታ ጥምቀት ተጠሚቕና ኣለና። እታ ጽዋዕ እቲኣ ኢኻ ክንሰትያ ኢና። ክብሪ ንኣምላኽና ይኹን። ስለዚ ብጎይታ ኣሚንና ድሒንና ጸዲቕና፣ what about later? ሽዑ ኸ ድሕሪኡ ኸ እታ ጽዋዕ ኸ እቲኣ ኸ ኣላ። ነፍሲ ወከፍ እታ ጽዋዕ ሰትዮም እዮም። እቶም ናይ ኣምላኽ ሰባት እታ ኣብታ ስቓይ ክርስቶስ ከ እንታይ ገይሮም እዮም ከዓ? ሓቢሮም እዮም። ኣብቲ ናይ መስዋእቲ ኣብቲ ናይ ምድሓንና ኣብኡ ምንም ክንሰርሕ ክንውስኸሉ ኣይንኽእልን ኢና። ተወዲኡ ጎይታ he is sufficient። በቃ እኹል እዩ ንሱ። ግን ከ ጳውሎስ ከ እንታይ ኢሎ? ሕጂ በቲ ምእንታኻትኩም ዝኾነ ጸባይ እሕጎስ ኣለኹ፣ ምእንትኡ ስግኡ፣ ንሳ ድማ እታ ማሕበር ብስጋይ ጎደሎ መከራ ክርስቶስ እንታይ ይገብር ኣለኹ? እመልእ ኣለኹ ኢሉ። ኦኬ። ሕጂ መስዋእቲ ጎይታ የሱስ ክርስቶስ ሙሉእ ስለ ዘይኮነ ድዩ? ጎደሎ ስለ ዘለዎ ድዩ? ኣይኮነን። ጎደሎ ተዝህልዎ ምዃ ንሕና እውን ኣይምድሓና ነርና። ብቑዕ ሙሉእን ኮይኑ ጎደሎ መከራ ክርስቶስ ግን እንታይ ይገብር ኣለኹ ኢሉ? ይምልእ ኣለኹ። ኣበይ? ኣብታ ማሕበር መከራ ብምጽጋብ፣ ስለታ ማሕበር እቲኣ ዋጋ ብምኽፋል ግን እንታይ ይገብር ኣለኹ ኢሉ? ጎደሎ ይምልእ ኣለኹ። ጽዋዕ ክሰቲ። ክብሪ ንኣምላኽና ይኹን። መብዛሕትኡ ሳዕ እታ ናይ በረኸት ጽዋዕ ጥራሕ ኢና ሜንሽን ንገብራ። ሓቂ። ሴም ታይም ከ እንታይ ኣለኻ? መራር ጽዋዕ፣ ስለ ማሕበር ኣምላኽ ምግልጋል፣ ስለ ማሕበር ኣምላኽ ምጉያይ፣ ስለ ቅዱሳን ምጉያይ፣ ስለ ኩሉ ነገር እንዳጎየኻ እንዳጸዓርካ ድማ እንታይ ትገብር ኢኻ? ጎደሎ መከራ ክርስቶስ ትምልእ ኢኻ። ኤንቲ ኣብታ ማሕበር። ክብሪ ንኣምላኽና ይኹን። ስለዚ መስቀል እንታይ ጥራሕ ኣይኮነን ከ ጎይታ ሞይትለይ ድሕንለይ ጥራሕ ዘይኮነ ከ ናይ ገዛ ርእስኻ መስቀል ትስከማ እውን ኣላ እያ። በይንኻ ኮንካ ተሰኪምካ ትኸዳን መስቀል እውን ኣላ እያ። ነፍሲ ወከፍና እናትና ዝኾነ ንእሽተይ ድያ ዓባይ ዘይትፍለጥ መስቀል ኣላትና እያ። ተሰኪምናያ ከዓ ንኸይድ። ክብሪ ንኣምላኽና ይኹን። ኣብ ቤት ኣምላኽ ዋጋ ከፊልኩም ከተገልግሉ ከለኹም፣ ክትመፁ እንከለኹም፣ ገለ ነገር ክትገብሩ እንከለኹም፣ እሱ ንባዕሉ እንታይ እዩ? መስቀል እዩ። ስለዚ ጎደሎ መከራ ክርስቶስ ክንብል ኣብቲ ሞትና ንሞቱ እንተመሲሉ ሲ ትንሳኤ ድማ እንታይ ክንገብሮ ኢና ኢሉ? ክንሓብሮ ኢና። እንታይ ተመሲሉ? ሞትና ንሞቱ እንተመሲሉ። ኣብቲ ስቓይ ድማ እንታይ ሓቢርና? ስለዚ ኣብቲ ስቓይ ጎይታ ድማ ክንሓብር ይግባእ። ጎይታ ንማሕበሩ ክንድዚ ዋጋ ከፊልላ እዩ እሞ ኣነ ድማ ከምኡ እንታይ ክገብረላ ይግባኣኒ? ክኸፍለላ ድማ ይግባኣኒ። ዋጋ ምኽፋል ክንመሃር ይግባኣኒ። መስቀል እንታይ ዝገብር እዩ? ዋጋ ምኽፋል። ሎሚ ዋጋ ተኸፊልልካ ጥራሕ ኢና ንሰብኽ። ጸጋ፣ ጸጋ ሲ ዋጋ ተኸፊልልካ። ኦኬ፣ ዋጋ ተኸፊልልካ። ሓቂ፣ ትሩ። ከፍሎ ዘለካ ዋጋ ካሎ። ስለዚ ብጸባ ተሓጎስ። ብፍላይ ንጢሞቴዎስ እንታይ ኢሉ? መከራ ጽገብ። ግብረ ወንጌላዊ ግበር። በቃ፣ ግብረ ወንጌላዊ ምግባር ማለት መከራ ምጽጋብ ማለት እዩ። ወንጌል ክትነግር ከለኻ ብህዛብ እንታይ ትገብር? ትናዕ፣ ብሰባት ትጽረፍ፣ በቃ መከራ ትጸግብ። ስለታ ማሕበር ኢልካ ድማ ጎደሎ መከራ ክርስቶስ ድማ ኣብኡ ድማ ትምልእ። ስለዚ ነፍሲ ወከፍና ክንምልኦ ዘለና ኣሎ። ነፍሲ ወከፍና ክንስከሞ ዘለና መስቀል ኣሎ። ተሰኪምካዮ ኸዓ፣ ጸርፊ ተሰኪምካ፣ ሕሚታ ተሰኪምካ፣ ብዙሕ ነገር ተሰኪምካ ኸዓ ናብ ወጻኢ እንታይ ትገብር ኢኻ? ትወጽእ ኢኻ። ክብሪ ንኣምላኽና ይኹን። ስለዚ ጎይታ ሲ ኣብ ወጻኢ ሰፈር፣ ኣብ ጎልጎልታ እዩ ወጺኡ። ሃይማኖተኛ ይጸልኦ፣ ፖለቲከኛ ይጸልኦ፣ ገለ ሰብ ይጸልኦ። ኣይግረምኩም፣ ኣይግረምኩም። ፖለቲከኛ ተጸላእካ ኣይግረምካ፣ ዘመድካ ተጸላእካ ኣይግረምካ፣ ሃይማኖታዊ ሰብ ተጸላእካ ኣይግረምካ። ጎይታስ ንጎይታ ዘይጸልኦ ሰብ የለን። ኣብ ወጻኢ ሰፈር ስለ ዝኾነ ፖለቲከኛ ይድግፎ፣ ሃይማኖታዊ ይድግፎ፣ ገለ ሰብ ኣይድግፎ። ሎሚ እኮ እንታይ ድዩ ኮይኑ ሽግር? ዋ፣ እሞ እዚኦም ዳ ገለ ከይብሉና። ዋ፣ እዞም ፖለቲከኛታት ብዛዕባ ሃገር ኣይግደሱን እዮም ከይብሉና። ባዕሎም I don't care about it። መስቀል ክርስቶስ ተጸይሩ ኣሎ። ተወዲኡ። ጉዳይ ዘለኣለማውነት ይሕሸና። ንሃገርና እኮ ልዕሊ ማንም ሰብ ንሓሊላ እውን እንተኾንና ጉዳይ ዘለኣለማውነት ይበልጽ። ክብሪ ንኣምላኽና ይኹን። ስለዚ ሃይማኖታዊ ሰብ ከምዚ ከይብለኒ፣ ፖለቲካዊ ሰብ ከምዚ ከይብለኒ፣ ሕብረተሰብ ከምዚ ከይብለኒ ዝበሃል ነገር የለን። ከምኡ እንተዝኸውን ነይሩሲ፣ እንታይ ኢሎም? ጎይታ እዞም ህዝቢሲ ብዛንካኻ ይዕንቀፉ ኣሎ፣ ዕውር ንዕውር ተመርሑስ ናብ ጉድጓድ ይጸድፉ ኢሎም። ተወዲኡ። ስለዚ ነፍሲ ወከፍና ብጸባ ክንሕጎስ፣ በቲ ጸባ ድማ እንታይ ይገብር ኣለኹ ኢሉ ጳውሎስ? እሕጎስ ኢሉ። መከራ እጸግብ፣ ግብረ ወንጌላዊ ድማ ግበር። ስለዚ ኣብቲ ኣብ ኤክሌሽያ ዘሎ ስቓይ ኣብኡ ክንካፈል ይግብኣና እዩ። ብፍላይ ኣብ ዘመንና ከም ኤርትራውያን ድማ ብዙሕ ሽግር ኣሎ። በቃ ገለ ነገር ምስ ኮነ ሰብ ቸርች ገዲፍዎ ይብኩር። መከራ ሲ ፈጺሙ ዘይተምሃረ፣ ብመከራ እናሓለፍና ሲ ብዛዕባ መከራ ግን ዜሮ ርድኢት ዘለዎ። ብዛዕባ መስቀል ብብዙሕ ሽግር እናሓለፍና ግን ከዓ ሽግር ከዓ ዘይርድኦ ህዝቢ ተሎ ኤርትራዊ፣ ክጽመም ዘይክእል ተሎ ህዝቢ ከዓ ኤርትራዊ። ሓደ ግዜ ሓደ ሓው እንታይ ኢልኒ ሲ፣ በቃ እዛ ቸርች እዚኣ ኢልኒ፣ በቃ ሰልቻትኒ፣ እዚኣ ሎዶቅያ ገለ መለ ክገድፋ ኢልኒ። ደሓን ጸሊ ማለት ሲ፣ ጎይታ ተገዲፍዋ ደሓን ግደፋ፣ ግን ጎይታ ገዲፍካ ናዛ ቸርች በሎ። ቸርች እንዳልካ ብስምካ እናጸዋዕካያስ ቸርች ምዃና ኣይተርፋን እዩ። ሎዶቅያ ኢልካያ፣ ዋላ ሎዶቅያ እውን ቸርች እያ፣ ጎይታ እውን ኣብ ማሕበር ኣሎ፣ ኣብኡ እውን ሰዓርቲ ኣለዋ፣ ሰዓሪ ኮንካ ተማለስ ኢለ እየ ማለት እዩ። ኣሜን። እታ ቃል እቲኣ ወሲድዋ ኮን ኣይወሰዳን ኣይፈልጥን። ተወዲኡ። ኣብታ ማሕበር እንታይ ግበር? መከራ ጽገብ። ክብሪ ንኣምላኽና ይኹን። ስለዚ እንዳ ለሚንካ ዘይኮንካ ቸርች ዝምጻእስ መከራ እናጸገብካ፣ ወላ ሰባት እናጸልኡኻ ኢኻ ቤተክርስትያን ትመጽእ፣ ወላ እናሓሜኻ ኢኻ ትመጽእ። ተወዲኡ። መትከል ኣማራጺ የለን። ተወዲኡ። ኣንተ ግርማ ኾነ ጽናያቂ መምለቑ፣ ሓደ ካብቲ መምለቑ ንኖህ ዝገበሮስ መርከብ ይሰርሕ። እታ መርከብ ድማ ናይ ምንታይ ምልክት እያ? ናይ ማሕበር ኣምላኽ ምልክት እያ። ኣብታ መርከብ ዘሎ እንታይ ይገብር? He's in a safe place። ኣብ ውሑስ ቦታ ኣሎ። ካብታ መርከብ ወጻእ ግና እግዚኣብሔር እንታይ ይገብርኒ? ኢንሹራንስ ኣይወስደልካን። ውሕስነት የብሉ። ውሕስነት ዝበሃል የብልካን። It's on your own risk ማለት እዩ። ስለዚ ኩሉ ሳዕ ኣብ ማሕበር መከራ ክንጸግብ፣ ኣብ ዝኾነ ዓይነት ህይወት ሰብ ወላ ዝኾነ ዓይነት ይበለካ እንታይ ክትገብር ከም ዘለካ፣ ክትጸሮ ከም ዘለካ፣ ክትስዕሮ ከም ዘለካ ፈሊጥካ ክትከይድ ኣለካ ማለት እዩ። ፊልጵ ምዕራፍ 1 ድማ እንታይ ኢሉ? እቲ ኣባይ ዝረኣኹሞ ሕጂ ድማ ኣባኻ እትሰምዖ ዘለኻ ገድሊ ከምኡ እናበጽሓኩም ሳላ ክርስቶስ ምእንታኹም መከራ ድማ ክትጸግቡ እምበር ብኡ ክትኣምኑ ጥራሕ ኣይኮነን ጸጋ ተዋሂብኩም ዘሎ። ብኡ እንታይ ክትገብሩ? ብኡ ክትድሕኑ ጥራሕ ዘይኮነ ጸጋ ተዋሂብኩም ብኡ ድማ እንታይ ክትገብሩ? መከራ ክትጸግቡሉ እንኮላይ ጸጋ ተዋሂቡ። ክብሪ ንኣምላኽና ይኹን። ስለዚ ጸጋ ኣምላኽ ንምድሓንና ጥራሕ ዘይኮነስ መከራ ክመጸና ከሎ እውን ዘኽእል እዩ። ካልኣይ ከዓ ምልክት እንታይ ኢሉ፣ ታሪኽ ካልኣይ ጥቕሲ ጽቡቕቲ ነይራ፣ ተሰሎንቄ ዘላ ዲና፣ እቲ ዝመጻኩም ዘሎ መከራሲ ምልክት ናይቲ ቅኑዕ ፍርዲ ኣምላኽ እዩ ምሽ ኢሎም። ምልክት ናይቲ ቅኑዕ ፍርዲ፣ መከራስ እንታይ እዩ? ምልክት ናይቲ ቅኑዕ ፍርዲ ኣምላኽ እዩ። ምኽንያቱ ኣምላኽስ ንወዱ ከይተርፈ እንታይ ገይሩ? በጃ ሓጢኣትና እንታይ ገይርዎ እዩ? ፈሪድዎ እዩ፣ ሓምሽሽዎ እዩ። ክብሪ ንኣምላኽ። ቅኑዕ ፍርዲ ኣምላኽ ኣብኡ ተገሊጹ እዩ። ቀዳማይ ተሰሎንቄ ምዕራፍ 1 ቁጽሪ 6 7። ነንባስከ። በቲ ምግላጽ ጎይታና የሱስ ካብ ሰማይ ምስ መላእኽቲ ስልጣኑ ንኣኻትኩም ጸቢብኩም ዘሎ ምሳና ዕረፍቲ፣ ነቶም ዘጽብብልኩም ዘለዉ ጸበባ ክፈዲ ብኣምላኽ ቅኑዕ እዩ እሞ፣ ነቶም ንኣምላኽ ዘይፈልጥዎ ንወንጌል ጎይታና የሱስ ዘይእዘዝዎ ሃልሃልታ ሓዊ ሕነ ክፈዱ እዮም። ያ፣ እቶም፣ እንታይ ኢሉ፣ እቲ ሕጂ መጺኩም ዘሎ መከራ? ኣብ ላዕሊ እያ ዘላ መስለኒ፣ ቁጽሪ 5። ነታ ብዛዕባ መከራ ትጸግቡ ዘለኹም መንግስቲ ኣምላኽ ብቑዓት ኮይንኩም ምእንቲ ክትቁጸሩ፣ እዚ መከራኹም ግሉጽ ምልክት ናይቲ ቅኑዕ ፍርዲ ኣምላኽ እዩ። ኣሜን። ኣየናይ? ናይቲ ቅኑዕ ፍርዲ ኣምላኽ እዩ። መከራ እንታይ እዩ? ቅኑዕ ፍርዲ ኣምላኽ እዩ። ክብሪ ንኣምላኽና ይኹን። መከራ ጽቡቕ እዩ በቲ ሓደ ወገኑ። ቅኑዕ ፍርዲ ኣምላኽ ከም ዘሎ፣ ኣምላኽ ጻድቕ ምዃኑ ምልክቱ እዩ። መስቀል ንጸውር ከም ዘለና ምልክቱ እንታይ? መከራ ክመጸካ እንከሎ እዩ። እንጀራ እንጀራ ዝሰብኽ ሰብ መከራ ይመጽኦ እዩ። ኣምላኽ ምስኡ ዘሎ ጥራሕ እዩ ዝመስሎ። ተጠንቀቑ። ስለዚ መከራ ክንጸግበሉ እውን ተዋሂብና እዩ። ጸጋ ንምድሓንና ጥራሕ ዘይኮነስ ንምቕዳስና ጥራሕ መከራ ክንጸግበሉ እውን ተዋሂብና እዩ። ናብ ሞቱ ካብ ሓበርና ናብቲ መከርኡ ድማ ክንሓብር ይግባኣና እዩ። ጎይታሲ ሓንቲ ሓጢኣት ካብ ህይወትኩም ከጥፍኣ ምስ ደለየ ብክንደይ ጎደና ኣጥፊእኩም ኣሎ? ወይ ድማ ሓንቲ ባህሪ፣ ዘይትደልይዋ ባህሪ ንኸጥፍኣ፣ ኣምላኽ ዘይደልያ ባህሪ ከጥፍኣ ካብ ህይወትኩምሲ ክንደይ ዋጋ ከፊላትኩም ኣላ? ምናልባሽ ትዕቢት ከጥፍኣ እንድሕር ደኣ ኮይኑሲ ክንደይ ግዜ ተወሰድኩም? ክንደይ መከራ ትሓልፍ? ሓቀይ? ክንደይ፣ ኣነ ፈቲነያ እፈልጥ እየ ደሓን። ስለዚ ብዙሕ ዋጋ ተኽፍለካ። ጎይታ ግና ናይዚ ብሙሉእ ዓሌት ሓጢኣትሲ ጸይሩ ኣብዚ ሓደ ሰብኣይ እሞ ኸዓ ሰብ ኮይኑ ዝተገልጸ የሱስ ጸይሩ ሞይቱ። ክብሪ ንኣምላኽና ይኹን። ኣሜን። መስቀል ክንብል ከለና ኣዝዩ ክቡር እዩ። ኣሜን። ሓንቲ ናትና፣ ነዛ ሓንቲ ትዕቢት፣ ነዛ ሓንቲ ትምክሕቲ፣ ነዛ ገለ ንዓ ከጥፍኣሲ፣ እዛ ትምክሕቲ ከጥፍኣ እኳ እዩ 30 ዓመት ኩልል ንብል ዘለና ከም ኤርትራውያን። እዛ ትዕቢትን ትምክሕትን ከጥፍኣናሲ መከራና፣ መከራ በዚሕና ንብል ኣለና። ሓቂ ጎይታ ግና ናይ ብምሉእ ህዝቢ ዓለም ሓጢኣት ጸይሩ፣ ኣብ ስግኡ ጸይሩሲ ተሰቒሉ። እዚ መስቀል ክሳዕ ክንድዚ ክቡር እዩ። ንዓና ሓንቲ ሓጢኣት ትኸብደና፣ ናይ ሓንቲ ሓጢኣት ዋጋ እትኸብደና። ጎይታ ግን ናይ በዚ ሙሉእ ዓሌት ህዝቢ፣ ናይዚ ሙሉእ ዓሌት ኣዳም ዘበለ፣ እሞ ኩሉ ዓይነት ሓጢኣት ጸይሩ ኣብ ስግኡ ኣብ መስቀል ሞይቱ። ክብሪ ንኣምላኽ። ማዕረ ክንድዚ መስቀል እንታይ ዋግኡ ክቡር እዩ። ኣይተቃልልዎ። በቃ መስቀል ክበሃል ከሎ ክቡር እዩ። መስቀል ዘይሰብኽ፣ መስቀል እቲ መሰረታዊ ትምህርቲ ክርስትና እዩ። ካብዚ ፈጺምና እንታይ ክንገብር ኣይግባኣናን፣ ክንለቅቕ ኣይግባኣናን። መሰረትና እዩ በቃ። ተወዲኣ። ብዘይዚ መንገዲ የለን፣ ብዘይዚ ሓቂ የለን፣ ብዘይዚ ምድሓን የለን፣ ብዘይዚ ጉዕዞ የለን። ክብሪ ንኣምላኽና ይኹን። ኣሜን። ንሕና ድማ ምስ መሰውኢ ሕብረት ኣለና። እታ ንሕና እንባርኻ ናይ በረኸት ጽዋእ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እታ ንሕና እንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? እስራኤል እማ ብስጋ ጠምቱ፣ እቶም ካብ መስዋእቲ ዝበልዑስ ምስቲ መስዋእቲ ሕብረት የብሎምን እዮም ኢሉ፣ ኮሽን ማርክ ገይሩ ኣቐሚጥዎ ዘሎ። የሱስ ኣብ ሓድሽ ኪዳን ክምስርት እንከሎ እንታይ ኢልዋ? እታ ጽዋእ እዚኣ ኣልዒሉ፣ እዚኣ ብደመይ ሓድሽ ኪዳን እያ ክብለና እንከሎ፣ ብሰትይዋ መጠን ድማ ንመዘከርታ ይግበርዎ ኢልዎም ናብ 11 ቀዳማይ ቆሮንጦስ ማለት እዩ። ነታ እንጌራ ኣልዒሉ ኸዓ ኣብ ምዕራፍ 6 ኸዓ እንታይ ኢሉ ኸዓ? እዚ ናይ ሓቂ እንጌራ፣ እዚ ኣነ እንጌራ ህይወት እዩ፣ እዚ ናይ ሓቂ እንጌራ እዩ ክብል ከሎ ጎይታ ድማ ንርኢ። ስለዚ ሎሚ ኣብ መኣዲ ጎይታ ክንወስድ ከለና እንታይ ክንገብር ዘለና? ምስቲ መስዋእቲ እንታይ ኣለና? ሕብረት ኣለና። ክብሪ ንኣምላኽና ይኹን። ናብቲ መሰውኢ ክንመጽእ ከለና፣ ንጎይታ እናጠመትናዮ፣ እናዘመርና፣ ናብቲ መስቀል እናጠመትና ክንወስድ ከለና መኣዲ ጎይታ፣ ናብቲ መስቀል እናጠመትና ክንዘምር ከለና፣ ናብቲ መስቀል እናመርና ዝኾነ ዓይነት ኣክቲቪቲ ክንገብር ከለና እንታይ ኣለና? ምስ መሰውኢ ሕብረት ኣለና። ኣሜን። ምስኡ ሓደ ንኹን። ሃሌሉያ። ክብሪ ንኣምላኽና ይኹን። እቶም ካብቲ መስዋእቲ ዝወስዱ ሲ ምስ መስዋእቲ እንታይ ኢሎም? ሕብረት የብሎም። ሎሚ ድማ ናብ ሞት ክርስቶስ፣ ናብ ምስ ክርስቶስ እንታይ ጌርና ኢና? ተጠሚቕና ኢና። ክብሪ ንኣምላኽና ይኹን። Praise God. ክብሪ ንኣምላኽና ይኹን። ኣሜን፣ ኣሜን። ክብሪ ንስሙ ይኹን። ስለዚ ጎይታ ድማ ካብታ ቁጥዓ ኣውፂኡ ድማ እንታይ ሂብና እዩ? እንታ ናይ በረኸት ጽዋእ ድማ ሎሚ ክንባርኻ ኢና። ክብሪ ንኣምላኽና ይኹን። ኣሜን። ነዚ ናይ መስቀል ውዕለት እናረኣና ማለት እዩ። ክብሪ ንኣምላኽና ይኹን። ኣብ ዘሌዋውያን ምዕራፍ 6 ክዛረብ ከሎ፣ ካናስ እቲ ሓዊ ኣብቲ መሰውኢ ወትርግ እንታይ ግበር ኢሉ? ይንደድ ኢሉ። በቃ ወትርግ ይንደድ፣ ኣይጥፋእ ኢሉ ኣዚዙ እግዚኣብሔር። ንምንታይ መሲሉ? ሽዑ ዘምጸኻዮ ዘበለ ሓዊ ኣብቲ መሰውኢ ዘቕመጥካዮ ዘበለ እግዚኣብሔር ኦረዲ ሓዊ ኣው ገይሩ ስለ ዘሎ እንታይ ገብሮ እዩ? ይቕበሎ እዩ። ንስኻ ጥራሕ ኣብቲ መሰውኢ ምምጻእ እዩ ዘድልየካ። ክብሪ ንኣምላኽና ይኹን። ኦረዲ እቲ መሰውኢ፣ ሕጂ ድማ እንታይ ምግባር ጥራሕ እዩ ዘለና? ናብቲ መስቀል ምጥማት ዘለና። ኣምላኽ እንታይ ገይሩ እዩ? ኦረዲ ናብቲ ሓዊ ገይሩ እዩ። ጎይታ ድማ ሓዊ ናብዛ ምድሪ ደርቢዋ እዩ። ንሕና ኣብቲ መሰውኢ ምምጻእ ጥራሕ እዩ ዘለና። That's it። ናብቲ መሰውኢ እንድሕር ደኣ መጺና፣ ኦረዲ ኣምላኽ ናብቲ መሰውኢ ይጥምት ኣሎ። ንሕና ናብቲ መሰውኢ እንድሕር ደኣ መጺና ድማ፣ ንሕናን ኣምላኽን ጽቡቕ ዝኾነ ፌሎሺፕ፣ ክሎዝ ዝኾነ ፌሎሺፕ ድማ ይህልወና ማለት እዩ። ሕብረትና ምስ ኣምላኽ ክንሕድሶ እንድሕር ደኣ ኮይና፣ ከምቲ ኤልያስ ነቲ መሰውኢ ዝሕደሶ፣ ናብቲ መሰውኢ ምምጻእ ጥራሕ እዩ ዘድልየና። ኣሜን። That's it። ኣሜን፣ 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 ኣሜን። ክብሪ ንኣምላኽና ይኹን። ኣምላኽ ሎሚ ኣብ ሰማይ ኮይኑ እንታይ ዝገብር ዘሎ? ናብቲ መሰውኢ ይጥምት። ወድኻ ኣብቲ መሰውኢ ኮይኑ እንታይ ይገብር? ሓዊ እንዲድዎ እዩ። ስለዚ እንታይ ጥራሕ እዩ ዘድልየና ማለት እዩ? ንሕና ናብኡ ምምጻእ ጥራሕ እዩ ዘድልየና። ኣሜን። ክብሪ ንኣምላኽና ይኹን። እንተ መጺና ኣምላኽ ኣሎ፣ ወዲ ኣሎ፣ መንፈስ ቅዱስ ኣሎ፣ ኣብኡ ድማ ፌሎሺፕ ኣለና። ኣሜን። እስከ በዚ መንፈስ እናተቓለና፣ ግርማ ሓዋና ከጸልይና እዩ ነሸሙ መኣዲ ጎይታ ክንወስድ ኢና።